ኦኬ። ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ሓድነት ምስ ብዙሕነት ፈነወ እዩ። መደባቱ ኩሉ ሳዕ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ርእሲ ወግዕና ኣብ ኢትዮጵያ ዝካየድ ዘሎ ሕድሕዳዊ ውግእ ኣብ ውሽጢ ብዛዕባ ዘስዕቦ ጉዳያትን ጉድኣትን ናብ ከባቢኡ ብዛዕባ ዘሕድሮ ጽልዋን እዩ ክኸውን። ብዛዕባ እዚ ዝተጠቕሰ ርእይቶኡን ሚዛኑን ከቕርበልና ዘቕርበልኩም ሓው ኣቶ ሳልሕ ዕጀል ካብ ፐርስ ኣውስትሬልያ እዩ። ከምቲ ዝተለምደ እውን ካብ ንጋባእ ምናልባት ኣቶ ክብረኣብ ተስፉ፣ ኣቶ ኪዳነ ሓጎስ፣ ካብ ኣውስትሬልያ ኣቶ ማሕሙድ ኑር፣ ኣቶ ዓምር ኣቡ መሓመድ፣ እንተተኻኢሉ እውን ኣቶ ኣማን በሽር፣ ካብ USA ተቓላሲት ወይዘሮ ኤልሳ እምባየ ክሳተፉ እንከለዉ፣ ዝጽበያ እውን ካብ ካናዳ ሓፍትና ጋሻ ወይዘሮ ነጃት ዓሊ ክትሳተፍ እዩ። ክሳዕ፣ ሰላሕ፣ እንኳዕ ናብ ፈነወ ንጋባእ እንደገና መጻእካ። ሎሚ መጀመርታኻ ኣይኮነን። ይኹን እምበር ምስ ሰማዕትና ብጽቡቕ ምእንቲ ክትላለ ቁሩብ ካብ ድሕረ ባይታኻ ግለጸልና። ኦኬ፣ ይስማዕ ኣለኹ? እወ። ሕራይ፣ የቐንየለይ መምህር። ኣነ ሽመይ ሳላሕ ዓብድራሕማን ይበሃል። ብሳላሕ ዕጀል ከዓ ይፍለጥ ማለት እዩ። ንሱ እቲ ፋሚሊ ኔም ናተይ ኮይኑ፣ ኣብ ኤርትራ ተወሊደ ዓብየ። ኣብኡ እውን ናይ ትምህርተይ ናይ መባእታ ክሳብ ዩኒቨርሲቲ ኣስመራ ማለት እዩ። ኣብኡ ብሳይንስ ግራጅዌት ገይረ። ቅድሚ 16 ዓመት ድማ ኣብዚ ናይ ምዕራብ ኣውስትራልያ ከተማ ፔርዝ ዝበሃል ኣብኡ ይቕመጥ። ብናተይ ዓቕሚ ከዓ ነዚ ናይ ህዝቢ ኤርትራ ወሪድኖ ዘሎ ኣደራዕ ነቲ ስርዓት ንምልጋስ ብዓቕመይ ኣበርክቶ ናይ ቃልሲ ይገብር ማለት እዩ። ብሕፅር ዝበለ የቐንየለይ። ጽቡቕ፣ ክቡር ሰላሕ። እምበኣር ክቡራት ተኸታተልቲ፣ ናብቲ ኣርእስትና ክንኣቱ፣ ናይ ሎሚ ርእሰ ወግዕና ከምቲ ዝጠቐስክዎ ብዛዕባ ኣብ ውሽጢ ኢትዮጵያ ዝካየድ ዘሎ ሕድሕዳዊ ውግእ ኮይኑ፣ ኣብ ውሽጡ ዘስዕቦ ጉድኣታት፣ ከምኡውን ናብ ከባቢኡ ብዝጸልወሉ መንገዲ ክንድህስስ እዩ። ስለ ዝኾነ፣ እዚ ሕጂ ዝካየድ ዘሎ ውሽጣዊ ውግእ ኢትዮጵያ ክሳዕ ሕጂ ኣብ ዘሎ ደረጃ ክሳዕ ክንደይ ዝበጽሐ ይመስለካ? ሕራይ፣ የቐንየለይ መምህር። ምናልባት ቅድሚ ኣብቲ ሕቶ መልሲ ምእታወይ ከብርሃን ዝደሊ ነገራት ኣለዋ። ጽቡቕ። እዚ ሎሚ ኣነ ቀሪበ ዘቕርቦ ዘለኹ ናተይ ናይ ውልቀይ ርእይቶ፣ ናተይ ገምጋም ምዃኑ ከስምረሉ ይፈቱ። ንዝኾነ ሰብ ወኪለ መጽየ ኣይነግርን እየ ዘለኹ። ስለዚ ናተይ ናይ ውልቂ ርእይቶ እዩ፣ ኣነ ከዓ ብውልቀይ ይሕተተሉ ማለት እዩ። ካልኣይ፣ እዚ ኲናት ኣብ ዞባና ተኸሲቱ ዘሎ ንህዝቢ ትግራይ ወይ ድማ ንህዝቢ ኢትዮጵያ ብሓፈሻ፣ ንህዝቢ ትግራይ ከዓ ብፍላይ ካብዚ ኣደራዕ፣ ካብዚ ስቃይ ሰላም ክሰፍኖ ንፈጣሪ ኣምላኽ ይምነ። እዚ ሎሚ ኣርእስቲ ሒዝናዮ ዘለና ምናልባት ከም ኤርትራውያን የገድሰና ድዩ ኢልካ ክሕተት ይከኣል እዩ። ምኽንያቱ ናትና ድዩ እቲ ወግዒ፣ ናትና ድዩ እቲ ኲናት ኢልና ነፍሲ ወከፍና ነፍስና እንተሓቲትና ምናልባት እቲ መልሲ ብሩህ ይኸውን ማለት እዩ። ንሕና ከም ጎረቤት ህዝቢ፣ ከም ጎረቤት ሃገር ንኢትዮጵያ ሰላም ንምነ፣ ንህዝቢ ኢትዮጵያ ሰላም ንምነ። ዝኾነ ይኹን ኩናት ኣብ ኢትዮጵያ ዝካየድ ክኩነን ይግብኦ ማለት እዩ ብሓፈሻ። ስለዚ ካብኡ ሓሊፍና ጣልቃ ኣብቲ ውሽጢ ኣብ ኢትዮጵያ ዝካየድ ዘሎ ኩናት ክንኣቱ እሞ ከም ናትና ዘቤታዊ ጉዳይ ወሲድና ብዛዕባኡ ሰዓታት ክነጥፍእ ናይ ብሓቂ ኣብ እንታይ ደረጃ ወዲቕና ከም ዘለና ከም ህዝቢ ዘርእየና እዩ ማለት እዩ። ስለዚ እቲ ጉዳይ ጉዳይ ናይ ኢትዮጵያ እዩ፣ ብኡ እዩ ክሕለፍ ነይርዎ። ንሰላም ካብ ፃውዒት ሓሊፍካ ኣብ ውሽጣዊ ጉዳይ ናይ ኢትዮጵያ ኣቲና እዚ ከምዚ ክኸውን ኣለዎ፣ ደጋፋይን ተቃዋማይን ናይ ሓደ ወገን ኮይና ክንዋሳእ ግቡእ ኣይኮነን፣ ሕጋውነት እውን የብሉን። ኮይኑ ግን እቲ ናህና ኩነታት፣ እቲ ወድዓዊ ኩነታት ናህና ሕጂ ንሪኦ ዘለና ማለት እዩ፣ ብፍላይ ብዛዕባ ደንበ ተቃውሞ ኢና ንዛረብ ዘለና። እዚ ናይ ደንበ ተቃውሞ ሓይሊ ሎሚ ብዛዕባ ኣብ ኢትዮጵያ ዘሎ ኩናት ከም ናቱ ጉዳይ ወሲዱ፣ ከም ናቱ ቀዳምነት ሰሪዑ፣ ብምሉእ ካብ ፖለቲካዊ ውድባት ጀሚርካ፣ ካብ ሰልፍታት ጀሚርካ፣ ሲቪካዊ ማሕበራት፣ ውልቀ ሰባት እውን ከም ቀንዲ ተዋሳእቲ ኮይንና ክንዋሳእ ይረአ ኣሎ ማለት እዩ። እሞ ከምኡ ካብ ኮነ ብመሰረቱ እዚ ኩናት እዚ ንሕና ኤርትራውያን ብኸመይ ኢና ክንርእዮ ዝግባኣና? ከምቲ ዓንተወይ ዝበልክዎ ንሕና ብዘይካ ፃውዒት ንሰላም ኣብ ካሊእ ኣቲና ጣልቃ ኣቲና ደጋፍን ተቃዋምን ናይ ሓደ ወገን ኮይና ክንዋሳእ ቅቡል ኣይኮነን። ንሱ ከስምረሉ ይግባእ ማለት እዩ። ሕጂ ቁሩብ ድሕረ ባይታ ናይቲ ኣብ ኢትዮጵያ ተኸሲቱ ዘሎ ኩናት ክህብ ክፍትን እየ። ምክንያቱ ብሕፅር ዝበለ ባይታ ክኾነና ድሕሪኡ ከዓ ከም መበገሲ ኣብቲ ሕቶታትካ ንኸይድ ማለት እዩ። እቲ ኣብ ኢትዮጵያ ዝኸይድ ዘሎ ኩናት ሳዕቤን እዩ። እቲ ጠንቂ ምናልባት ድሕሪት ተመሊስና ክንርእዮ ኣይኣድልን እዩ፣ ግዜ እውን የብልናን ሕጂ። ብሕፅር ዝበለ ግን እዚ ኣብ ኣዲስ ኣበባ ማስተር ፕላን ክግበረሉ ዝተሓስበ ብፍላይ ኣብ ግዜ ቅድሚ ኣብይ ዝነበረ ፕራይም ሚኒስተር ካብኡ እዩ ጀሚሩ። ህዝቢ ክቃወም ጀሚሩ። ሃይለማርያም ደሳለኝ ፕራይም ሚኒስተር ናይ ሽዑ ዝነበረ ነቲ ጉዳይ ክኣልዮ ስለ ዘይከኣለ EPRDF ወይ ድማ እቲ ናይ ፖለቲካ ሓይሊ ሒዙ ዝነበረ ሽዑ ንኣብይ ኣሕመድ ከምፅእ ተገዲዱ ማለት እዩ። ሕጂ ኣብይ ኣሕመድ ክመፅእ እንከሎ ሓደ ባይታ ነይሩ ሽዑ። ዝሓረቐ ህዝቢ፣ ዝኾረየ ህዝቢ፣ ለውጢ ዝደሊ ህዝቢ ኢትዮጵያ ዓይነት ኩነታት ስለ ዝነበረ ነቲ ስምዒታት ናይቲ ህዝቢ ንኸርዊ ስጉምትታት ክወስድ ነይርዎ። ካብቲ ንሱ ስጉምትታት ዝወሰዶ፣ ምክንያቱ እቲ ሕርቃን ዝነበረ ሽዑ ወያነ ኣብ ስርዓት ኣብ ስልጣን ናይ ኢትዮጵያ ዓብይ ተራ ስለ ዝነበሮ ብምሉእ ብምሉእ እቲ ኣብ ኢትዮጵያ ዝግበር ዝነበረ ፅቡቁ ይኹን ሕማቁ ህዝቢ ኢትዮጵያ ንወያነ ከም ቀንዲ ተዋሳኣይ ናይ ፖለቲካ ኮይኑ ስለ ዝርድኦ ኣብይ ኣሕመድ ነዚ ስምዒት እዚ ንኸርዊ ገለ ስጉምትታት ክወስድ ነይርዎ ኣንፃር ወያነ። እቲ ስጉምትታት ድማ ዓበይቲ ሓለፍቲ ናይ ህወሓት ብምእሳር፣ ንገሊኦም ብናይ ብልሽውና፣ ንገሊኦም ተሓተቲ ናይ ገበናት ናይ ጸጥታ ኢሉ ምስምስ ንህወሓት ክኣስር ጀሚሩ። ድሕሪኡ እቲ ቋንቋ እንዳማዕበለ እንዳማዕበለ የቀን ጅቦች እንዳበለ፣ እዚ ነቲ ሕርቃን ዝነበረ ናይ ገለ ክፋል ህዝቢ ኢትዮጵያ፣ መብዛሕትኡ እኳ እንተዘይበልናዮ፣ ከርዊ ክኢሉ። ንዕኡ እንዳበለ ሕጂ ህወሓት እውን ደቂሱ ኣይሓደረን። ምኽንያቱ እቲ ኣብ ኢዱ ጨቢጥዎ ዝነበረ ስልጣን ካብ ኢዱ ስለ ዝወፀ፣ ናይ ግድን ንሱ እውን ስጉምትታት ክወስድ ነይርዎ፣ ክዳሎ ነይርዎ፣ ነብሱ ንክከላኸል ማለት እዩ። ምድልዋቱ ድማ ብናይ ሚሊታሪ ዓቕሙ፣ ወተሃደራዊ ዓቕምታቱ ብምሉኡ ተዳልዩሉ እዩ። ሕጂ እቲ ቀንዲ ኣብ ኢትዮጵያ ዝኸይድ ዘሎ ናይ ኣይዲዮሎጂ ፍልልያት እዩ። ኣይዲዮሎጂ ክብል ከለኹ፣ ኣብይ ኣሕመድ ሓደ ናይ ምእኩል ዝኾነ ምሕደራ፣ ሰንትራላይዝድ፣ ኣዲስ ኣበባ ዝማእከሉ፣ ኩሉ ካብ ኣዲስ ኣበባ ክውሰን እቲ ውሳኔታት፣ እቲ ስልጣን ኣብቲ ካልእ ግዝኣታት ናይ ኢትዮጵያ ዘሎ ሒዙ ኣዲስ ኣበባ ንኸእትዎ ዝደሊ ዓይነት ሓይሊ እዩ። ብኣንጻሩ ናይ ህወሓት ምስዚ ዝጻረር እዩ። ህወሓት ብሰውራ ጀሚሩ ዘይምእኩል ምሕደራ፣ እዚ ናይ ብሄራዊ ፈደራሊዝም ካብ ቀደም ኣትሒዙ ከም መትከል ሒዙ ተቓሊሱ ስለ ዘምጽኦ፣ እሞ ነዚ ኩሉ ተቓሊሱ ዘምጽኦ ውጽኢት ሎሚ ብኣብይ ኣሕመድ ንክኸስሮ ክቕበሎ ኣይከኣለን። ሕጂ እንታይ እዩ ተኻይዱ? ኣብ መወዳእታ ኣብይ ኣሕመድ ነቲ ናይ ኣይዲዮሎጂ ፍልልይ ኣብ ናይ ቀይዲ በተኻት ዓይነት ቀይርዎ ማለት እዩ። ምስ ህወሓት ዘለዎ ፍልልይ ናይ ኣይዲዮሎጂ እዩ። እቲ ንሱ ዘውፅኦ ዘሎ ኣብ ዜናታቱ፣ ህወሓት ስጉምቲ ኣብ ልዕሊ ወተሃደራት ኢትዮጵያ፣ ንዕኦም 20 ዓመት ዝከላኸል ዝነበረ ስጉምቲ ስለ ዝወሰደ፣ እዚኦም ካብ ሕጊ ወፃኢ እዮም፣ ክቕፅዑ ኣለዎም ኢሉ ስምዒታት ናይ ህዝቢ ኢትዮጵያ ክረክብ ክኢሉ ማለት እዩ። ብኣንጻሩ ህወሓት እንታይ ገይሮም? እቲ ናይ ኣይዲዮሎጂ ፍልልያት ንረብሖም ከውዕልዎ እንታይ ገይሮም? እዚኣ ናይ መወዳእታ ምርጫ ዝገበርዋ ማለት እዩ። ህዝቢ ትግራይ ክቃለስ ከሎ መሰል ዓርሰ ውሳነ ዝብልዎ ንሳቶም ማለት እዩ፣ መሰል ርእሰ ውሳነ፣ ልክዕ ንሕና ኤርትራውያን ንናጽነት ኤርትራ ብመልክዕ እንታይ ንርእያ፣ ተጋሩ እውን መሰል ዓርሰ ውሳነ ዝመጾም ደቆም ስለ ዝኸፈሉላ፣ ሕጂ እውን ደቆም ክኸፍሉላ ድልዋት ምዃኖም ስለ ዝተረድአ፣ ህወሓት እታ ምርጫ ገይሩ። እምበኣርከስ ህዝቢ ትግራይ ምርጫ ስለ ዝገበርካ፣ ጉዳይካ ባዕልኻ ክትኣሊ ስለ ዝደለኻ፣ እዚ ኩሉ ይወርደካ ኣሎ። ደቅኻ ዝኸፈልካሉ መሰል ርእሰ ውሳነ ካብ ኢድካ ትኸይድ ኣላ፣ ኣርክብ ተባሂሉ ማለት እዩ። እዚ ኩሉ ከም መሕብኢ እዩ። እቲ ፍልልያት ኣብ መንጎ ኣቢን ኣብ መንጎ ህወሓትን ዘሎ ናይ ስልጣን ፍልልይ እዩ። ኣብ ኣይዲዮሎጂ ዝተመርኮሰ ናይ ፖለቲካዊ ስልጣን ፍልልይ እዩ። ሕጂ እዚ እዩ እቲ ድሕረ ባይታ። ምናልባት ሰባት ሕጂ ብኻልእ ዝወስድዎ ኣለዉ። ናይ መንነት ዓይነት ኲናት እዩ። ትግራዋይ ብትግራውነቱ እዩ እቲ ዝጥቃዕ ዘሎ ዝበሃል ዘሎ፣ ምናልባት ንግዚኡ ክሰርሕ ይኽእል። ኣነ ግን ብኸምኡ ኣይርእዮን እየ ከም ሰላሕ ማለት እዩ። ሕጂ ንሕና ከም ተቃወምቲ ከም ኤርትራውያን ነዚ ግጭት እዚ ከመይ ንሪኦ? ምክንያቱ ኣቲናዮ ኣለና ከም ኤርትራውያን፣ ከም ናትና ወሲድና ከምኡ ክንገብር ዘይግባኣና ኣቲናዮ ኣለና። ሕጂ ብሰለስተ መልክዕ ኢና ንሪኦ ይብል ኣነ። ብፍላይ ኣብዚ ተቃዋሚ ሓይሊ ዘሎ ኤርትራዊ ነዚ ኩናት ኣብ ኢትዮጵያ ዘሎ ብሰለስተ ርድኢት እዩ ዝርድኦ ዘሎ፣ ወይ ድማ ብሰለስተ መቒልና ክንሪኦ ንኽእል። እቲ ቀዳማይ ንህወሓት ዝድግፍ፣ ህወሓት ክብል ከለኹ ሕጂ ትግራይ ዝድግፍ እዩ ዝበሃል ማለት እዩ። ንሕና ምስ ህዝቢ ትግራይ ጠጠው ኢልና ኣለና ዝብል እዩ። ብመሰረቱ ንህወሓት ዝድግፍ እዩ ማለት እዩ። እቲ ካልኣይ ዘይሻራዊ እዩ። ካብ ህወሓት ዝረኸብናዮ የለን፣ ካብ ኣብይ እውን ንረኽቦ የለን፣ ንፅበዮ የለን። ስለዚ እቲ ከይዱ ብዙሕ ንኸስሮ የለን ዝብል ሸነኽ ኣሎ። እቲ ሳልሳይ ድማ ክልቲኦም እዚኦም ሓይልታት እዚኦም ረብሓ ናይ ህዝቢ ኤርትራ የብሎምን፣ ኣንፃር ረብሓታት ናይ ህዝቢ ኤርትራ እዮም ዝብሉ እዮም ማለት እዩ እቲ ሳልሳይ ሸነኽ። ሕጂ እቶም ቀዳሞት ንህወሓት ዝድግፉ ስለምንታይ እዮም ንህወሓት ዝድግፉ ኢልና ምናልባት ኣብኡ ቁሩብ ክጠቅስ ክፍትን እየ። እታ ቀዳመይቲ ህወሓት ፀላኢ ናይ ህግደፍ ስለ ዝኾነ፣ ፀላኢ ናይ ፀላኢኻ ዓርክኻ ከም ዝበሃል ዝብሉ ኣለዉ። ሓደ እውን ካብኦም እንታይ ዝብል ኣሎ፣ ህወሓት ቀደም ንናፅነት ኤርትራ ስለ ዝደገፈ ሕጂ እውን ንናፅነት ህዝቢ ኤርትራ ብዘይ ዝኾነ ቅድመ ኩነት ዝቕበሉ እዮም። ኣብኡ ስክፍታታት ዝሓድረና ስለ ዘየለ ምስ ህወሓት ጠጠው ክንብል ኣለና። ኣትሊስት ህላውነትና ከም ኤርትራውያን ከም ሃገር እዚኦም ሰባት እዚኦም ሓደጋ ኣይኮኑን። ዋላ ፖለቲካዊ ፍልልያት ይሃልወና፣ ንሱ ግን ብዙሕ ኣብ ግርጭታት እውን ዘውድቐና ኣይኮነን። ስለዚ ንህወሓት ክንድግፍ ኣለና ይብሉ ማለት እዩ። እቶም ገሊኦም ከዓ ንህወሓት ክንድግፎም ኣለና፣ ምክንያቱ ህወሓት እንተ ደኣ ተሳዒሩ ስዕረት ናይ ትግራዎት እዩ፣ as a nation ማለት እዩ። ከም ትግራዋይ፣ ትግራዋይ እንተ ተሳዒሩ ከዓ ንሕና እውን ባይ ዲፎልት ስዑራት ኢና ዝብሉ ከዓ ኣካላት ኣለዉ ማለት እዩ። ምናልባት እዚኦም መብዛሕትኦም እየ ዝብል ዘለኹ ትግራይ ትግርኚ ሰንቲመንት ዘለዎም፣ ናይ ኣጋእዝያን ሰንቲመንት ዘለዎም፣ እዞም ብምሉኦም ናይ ብሩህ መፃኢ ሰንቲመንት ዘለዎም ብኸምኡ ይርእይዎ። ህዝቢ ትግራይ እንተ ደኣ ተሳዒሩ ንሕና እውን ባይ ዲፎልት ተሳዒርና ኣለና። እታ ናይ ትግራይ ትግርኚ ንሓልማ ኣብኣ ከተብቅዕ እያ ካብ ምባል ዝብገሱ እዮም ማለት እዩ። ካልኦት እውን ኣለዉ ንህወሓት ዝድግፉ። ንሳቶም ድማ መብዛሕትኦም ኣብ ፖለቲካዊ ውድባት ዘለዉ፣ ኣብ ሲቪካዊ ምንቅስቃሳት ዘለዉ፣ ከምኡውን ካልኦት ኤርትራውያን ውልቀ ሰባት ክኾኑ ይኽእሉ እዮም። እዚኦም ድማ እንታይ ዓይነት ስክፍታ እዩ ዘለዎም? ኢትዮጵያ ሲ መደበር ናይ ተቃዋሚ ሓይሊ እያ ነይራ። ሕጂ እዚ ህወሓት እንተተሳዒሩ ንኸስሮም ሃገራውያን ተቃለስቲ ብዙሓት ኣለዉ። መጭወይቲ ክህሉ እዩ። እዚኦም ብምልኦም ተቃለስቲ ኣይክንረኽቦምን ኢና። ስለዚ ምእንቲ ነዚኦም እንተወሓደ ህወሓት ነዚኦም ባይታ ሂቡ ኣብኡ ክንቀሳቀሱ ኣፍቂድሎም ነይሩ። ስለዚ ካብዚ ብምብጋስ ምስ ህወሓት ጠጠው ክንብል ኣለና ዝብሉ ኣለዉ። እቶም ሓምሻይ ድማ ምስ ውሕጅ ዝኸዱ፣ መምህር ዘርኡ ምስኦም ስለ ዘሎ፣ ዶክተር ክስቶ ከምዚ ስለ ዝበለ ምስ ህወሓት ጠጠው ክንብል ኣለና ዝብሉ ስቕ ኢሎም ንፋስ ብዝወሰዶም ዝኸዱ እዮም ማለት እዩ። ሕጂ እዚኦም እቶም ቀዳሞት እዮም፣ ደገፍቲ ናይ ህወሓት ማለት እዩ። እቶም ካልኦት እቶም ዘይሻራውያን ወይ እቶም ኒውትራል ንብሎም እዮም ማለት እዩ። እዚኦም ከዓ እቲ ሳይለንት ማጆሪቲ ዘጠቓልል እውን ክኸውን ይኽእል። ብዙሕ ካብ ኩሉ ጉዳይና ኣይኮነን፣ ዘገድሰና እውን ኣይኮነን። እቲ ረቢሑ እቲ ከሲቡ ንዓና ብዙሕ ንርእዮ የለን ዝብሉ እዮም ማለት እዩ። እቲ ሳልሳይ ሸነኽ ድማ እዚኦም ሓይልታት እዚኦም ናይ ህዝቢ ኤርትራ ሓይልታት ክብል ከለኹ እቲ ናይ ኣብይ ኣሕመድን እቲ ናይ ህወሓትን ናይ ህዝቢ ኤርትራ ረብሓ ኣብ ግምት ዘእትዉ ኣይኮኑን፣ ኣንጻር ረብሓ ናይ ህዝቢ ኤርትራ እዮም። ምኽንያቱ ኣብይ ኣሕመድ ምስ መን ምዃኑ ክትፈልጦሲ ዝበሃል ምስላ ኣሎ። ምስ መን መኻይቱ። ኣብይ ኣሕመድ ምስ ኢሳያስ ጥራሕ ዕርክነት ምፍጣሩ ንዓና ከም ኤርትራውያን ኣንጻር ናይ ኣብይ ኣሕመድ ጠጠው ክንብል እኽልቲ እያ ካብ ዝብል መርገጺ እዮም ዝብገሱ ማለት እዩ። ንህወሓት እውን ዘይምድጋፎም ምኽንያት ኣብቲ ናይ ታሪኽ ህወሓት ካብ ዝምስረት ክሳብ እዛ ናይ ኣብይ ምምፅኡ ግዜ እንታይ ዓይነት ተራ ነይርዎ ንህዝቢ ኤርትራ? እቲ ታሪኽ ገምጊሞም ካብኡ ብምብጋስ ህወሓት ከም ውድብ ከም ፖለቲካዊ ሓይሊ ጥቕሚ ናይ ህዝቢ ኤርትራ ኣብ ግምት ዘእቱ ኣይኮነን፣ ኣንጻር ረብሓ ናይ ህዝቢ ኤርትራ ጠጠው ዝበለ ሓይሊ እዩ ኢሎም መርትዖታት ናቶም ኣለዎም ማለት እዩ። ሕጂ ብታሪኽ ምናልባት ኣብቲ መርትዖታት እንታይ እቲ ከምኡ ዘበሎም ነገር ቀስ ኢልና ክንሪኦ ንኽእል ኢና ማለት እዩ እንዳቀጸልና። ስለዚ ኣነ ብከምዚኣ I don't know እታ ሕቶ መሊሰ ድያ ኣይመለስኩዋን፣ ግን ኣነ እቲ ዘሎ ኩነታት ብዛዕባ እዚ ናይ ግጭት ኣብ ኢትዮጵያ ተፈጢሩ ዘሎ ብሓፂሩ ብከምዚ ክገልፆ ይደሊ። መምህር፣ ይቐንየለይ። ሄሎ። ኦኬ፣ ግርም ሰላሕ። ጽቡቕ ሚዛን እዩ። ሕጂ ቅድሚ ናብቲ ፈላልዩ ዘሎ ነጥብታት ኣብ መንጎ ተቃወምቲ ሓይልታት ኤርትራ ቅድሚ ምብጻሕና፣ ከቢድ ሰብኣዊ፣ ቁጠባዊ፣ ናይ ምፍንቓልን ናይ ምህማጥን መስርሕ ዝካየድ ዘሎ ይመስል ኣብ ኢትዮጵያ፣ ብፍላይ ከዓ ኣብቲ ውግእ ዝካየደሉ ዘሎ ትግራይ። ናቱ ኣሉታዊ መንፀብረቕታ እዚ ሕጂ ብዙሕ ዝዛረበሉ ዘሎ፣ እቲ ሜድያ ዕፁው ስለ ዝኾነ ብዛዕባ እንታይ ክሳራታት ብወታደራዊ ዓይኒ እንተሪኢኻዮ እንታይ ክሳራታት የስዕብ ኣሎ ዝረአ ኣይኮነን። እንተ ናቱ መንፀብረቕታ ግን ብዙሕ ዝመውት ህዝቢ ኣሎ። ካብኡ ከዓ እቲ ኣውራ ተፈናቒሉ ልዕሊ 40,000 ኣብ ሱዳን ኣትዩ ዘሎ እዩ። እዚ ብቕልጡፍ ዝዓርፍ ዶ መስለካ ምርግጋእ ምእንቲ ክረክብ እቲ ህዝቢ፣ ወይስ እቲ ባህሪ ናይቲ ኲናት እናተለወጠ ቀጻሊ ንኸባቢና እውን ቅልውላው ከእትወሉ ዘኽእል ኮይኑ ይስምዓካ? እወ፣ ኣነ እንታይ ምበልኩ፣ እዚ ኣብ ትግራይ ጀሚሩ ዘሎ ኲናት ብዝኾነ ይኹን ዋጋ ዘይምጅማሩ ምሓሸ ነይሩ። ብዝኾነ ይኹን ዋጋ ካሊእ። ምኽንያቱ ኣብ ኢትዮጵያ ዘሎ ኩነታት እንተርኢናዮ፣ ሕጂ ምናልባት ኣብ ትግራይ ጥራሕ ዘሎ ኮይኑ ይስምዓና ኸውን። እቲ ካልእ ኢትዮጵያዊ ግን ንሕወሓት ደኣ ያኢ ቁሩብ ቂምታ ሒዝዎ ኮይኑ ሱቕ ኢሉ ኣሎ እምበር፣ ከም ዝለዓል ፍሉጥ እዩ። ሓደ፣ ሕወሓት ዘረጋገጾ ሓደ ሪያሊቲ ኣሎ ኣብ ኢትዮጵያ። ንሱ ከዓ እንታይ እዩ? ኢትዮጵያ ድሕሪ ሕጂ ኣብ ትሕቲ ሓደ ዩኒታሪ ጋቨርንመንት ወይ ምእኩል ዓይነት ምሕደራ ክትመሓደር እያ ዝብል ሓይሊ እንተሃልዩ ዝሓልም ጥራሕ እዩ። It's not gonna happen ኣብ ኢትዮጵያ። ምክንያቱ እቲ ቅድሚ ሕጂ ምእኩል ምሕደራ ናብኦም እንታይ ከም ዘስዓበ ስለ ዝፈልጦ እዩ፣ ዋጋ ከፊልሉ እዩ ህዝቢ ኢትዮጵያ። ስለዚ እቲ ኦሮሞ ሱቕ ኢሉ እዩ ዝዕዘብ ዘሎ። እቲ ካልእ፣ እቲ በንሸንጉል፣ እቲ ጋምቤላ፣ እቲ ሶማል፣ እቲ ዓፋር ሱቕ ኢሉ ዝዕዘብ ዘሎ ምናልባት ናይ ህወሓት ኣብቲ ናይ ስልጣን ዝነበረሉ ገለገለ ቂምታታት ሒዞም ደሓን ይርከቡ እንተዘይኮይኑ፣ እቲ ጉዳይ ናይ ኩሉ ህዝቢ ኢትዮጵያ ጉዳይ እዩ። ስለዚ እዚ ናይ ኣብይ ኣሕመድ ሒዝዎ ዘሎ ናይ ዩኒታሪ ጋቨርንመንት ናይ ኣምሓሩ ኣምፂእኻ እቲ ናይ ቀደም ኢትዮጵያ ሕልምታት እዚ ኣብ ኢትዮጵያ ኣይሰርሕን እዩ። ሓደገኛ እዩ እውን። ሕጂ እንታይ ዝረኣየካ፣ ኢትዮጵያ ሲ ከም ሃገር ይትረፍ ዶ ከም ሰንትራላይዝድ ኮይና ከም ፈደራል ስቴት እውን ዘለዋ ከም ግዝኣታት እውን ብሓንሳብ ትነብር ትኽእል ድያ ዝብል ኩነት እዩ ዘብፅሓካ። ምክንያቱ ሓደ፣ ህዝቢ ትግራይ እንታይ እዩ ዝብል ዘሎ ሕጂ? ንሕና ሲ ኣይንመሃርን ኢና፣ ቅድሚ ሕጂ ብዙሕ ግዜ ተጠሊምና እዮም ዝብሉ፣ ሕጂ እውን ንጥለም ኣለና። ኣብ ኢትዮጵያ ዝገበርናዮ ናይ ቁጠባ ይኹን ናይ መሰል ደቂ ሰባት፣ ከም ሰብ ዘይቁፀሩ ኣብ ገለ እዋናት ናይ ኢትዮጵያ ወይ ናይ ታሪክ ናይ ኢትዮጵያ ከም ሰብ ዝቁፀሩ ዘይነበሩ ሎሚ ተማሂሮም ብቋንቋኦም ተዛሪቦም ኮሪዖም ዝኸዱላ ሃገር ፈጢርና እዮም ዝብሉ ዘለዉ። እዚ ከዓ ሓቂ እዩ። እዚ ሓቂ እዩ። ሕጂ ትግራይ ምናልባት ከተማታት ክትሓዛ ክእላ እየን። ካልእ ካልእ ክስራሕ ይኽእል እዩ። እቲ ቃልሲ ግን ሕጂ ህዝባዊ ቃልሲ ተለዊጡ። ምክንያቱ ኣብይ ኣሕመድ ንሕወሓት ጥራሕ ኣይኮነን ዝደሊ ዘሎ፣ ከምቲ ዝረአ ዘሎ ማለት እዩ። ትግራዋይ ከመይ እዩ ተረዲእዎ ዘሎ? እታ ናይ ቀደም ንሱ ዝሰራሓላ፣ ደቁ ዝወፈየላ መሰል ርእሰ ውሳነ በዚኣ ዝመፆ ንትግራዋይ ሰላም ዘይደሊ ጥራሕ እዩ። ነዚኣ ኣሕሊፉ ኣይህባን እዩ። ስለዚ ቀፃሊ እቲ ኩናት ናይ ብሓቂ እንተ ደኣ ፖለቲካል ሶሉሽን እንተ ደኣ ክርከቦ ዘይክኢሉ ብወታደራዊ መልክዕ እዚ 110 ሚልዮን ዘለዎ ሃገር እንታይ ዓይነት ካልእ ቁጠባዊ ኢፌክትስ ከምፅእ ይኽእል ኣብቲ ናይ ሱዳን፣ ኣብ ናይ ኤርትራ፣ ኣብተን ጎረባብቲ ሃገራት ድሮ ልዕሊ 30,000 ስደተኛታት ሱዳን ኣትዮም ኣለዉ። ስለዚ እንታይ ዝረአየካ ሓደ ሲናሪዮ ኣሎ። ኣነ ከምቲ ዝረአየኒ ዘሎ ሞስት ፕሮባብል ሲናሪዮ ህዝቢ ትግራይ እታ ቃልሱ ክቕፅል እዩ። ክቕፅል ከዓ መሰሉ እዩ። ኩናት ኣብ ዓዲ እዩ ዝካየድ ዘሎ። እቲ ዝበርስ ዘሎ ዓዲ እዩ፣ እቲ ዝመውት ዘሎ ወዲ እዩ። ስለዚ ነዚ ኩሉ ከፊሉ ደቂሱ ኣይክሓድርን እዩ። ልክዕ ንህዝቢ ኤርትራ ብናፅነቱ ትመፅእ ዘለካ እዩ። ስለዚ እዚ ነገር እዚ ሎሚ ክፍታሕ እዩ፣ ፅባሕ ክፍታሕ እዩ ዝብል ሰብ እንተልዩ፣ ኣነ እንድዒ እቲ ከመይ ገይሩ ይግምግሞ ከም ዘሎ ከማን ቁሩብ ዘተሓትት እዩ። ዓቢ ዓቢ ስምብራት ዘለዎ እዩ። ድሕሪ ኩናት ዝመፀና ንዓና፣ ብፍላይ ንዓና ከም ኤርትራውያን ሕጂ ዘሰክፍ ኩነታት እዩ። ምናልባት ኣነ በፂኦም ናይ ንኤርትራ ሲ ኢሳያስ ናብ ኣብይ ክሸጣ እዩ፣ እዚኣ ዓዲ እዚኣስ ትኸይድ ኣላ ገለ ዝበሃል ኣነ ብዙሕ ኣብኡ ኣይሰማምዕን እየ። ግን እንታይ ክስራሕ ይከኣል? ስምምዓት ክገብሩ ይኽእሉ እዮም። ናይ 100 ዓመት ስምምዕ ክትገብር ትኽእል፣ ናይ 30 ዓመት ስምምዕ ኣብ መንጎ መንግስታት ዝኸውን ኣሎ። ንዓኻ ዝቕየደካ ዋላ እቲ ድሕሪኡ ዝመፅእ መንግስቲ ንዕኡ ዝቕይዶ ማለት እዩ። ንዓሰብ ን100 ዓመት ንኢትዮጵያ ተኻርይዎ እንተኢልዎም እዚኣ ክብላ ይኽእል እዩ። ዲል እዩ እዚ። ከምኡታት ክፍጠር ይከኣል እዩ። ግን ንዓና ከም ኤርትራውያን ናፅነትና ዘስግኣና እሞ እዚኣ ኤርትራስ ክሽየጥ እያ ክትልወጥ እያ ዝብል ኣነ ብዙሕ ኣብኡ ኣይሰማምዕን እየ። ግን እቲ ቁጠባዊ ድሮ ርኢናዮ ኣለና። ትሕተ ቅርፂ ናይ ትግራይ፣ ባጀት ናይ ህዝቢ ኢትዮጵያ እዩ ኩሉ ዝበርስ ዘሎ። ነፍሲ ወከፍ ትትኮስ ዘላ ሚሳይል፣ ነፍሲ ወከፍ ትትኮስ ዘላ ጥይት ገንዘብ እዩ። እቲ ሰብኣዊ ዓቕሚ እኳ ንሕና ኣብ ግምት ዘይነእትዎ ኮይና እምበር፣ እቲ ሰብ ዝመውት ከለኸ፣ እቲ ዓቕሚ ሰብ፣ እዚ ኩሉ 30 ዓመት ሰላም ረኺቡ፣ ተማሂሩ፣ ሰሪሑ ዝነብር ዝነበረ መንእሰይ ሎሚ ይሃልቕ ኣሎ። ስለዚ ኣሰካፊ እዩ። ፖለቲካዊ ሶሉሽን እንተዘይተረኺብሉ ብወታደራዊ ዝፍታሕ ኣይኮነን ኣብ መወዳእትኡ ማለት እዩ። ስለዚ ውዒሎም ሓዲሮም ኣብ ጣውላ ኮፍ ምባል ስለ ዘይተርፎም ንሳ እያ እታ ፍታሕ። ሆፕፉሊ ከምኡ ከዓ ኣብ ልቦም ይምለሱ ይኸውን ኩሎም ሓይልታት ማለት እዩ። የቐንየለይ መምህር። ግርም ሰላሕ። ሓደ ንህዝቢ ኤርትራ ዘተሓሳስቦ ነገር ኣሎ። ንሱ ከዓ እንታይ እዩ? ኢሳያስ ኣፈወርቂ ምስ ኣብይ ከይዱ ካብ ዘልዓሎም ነጥብታት፣ ዓበይቲ ነጥብታት እዮም። ናይ ዶብ ጉዳይ ኣይግድሰናን እዩ፣ ወይ ከዓ ናይ ሕጂ ጉዳይ ኣይኮነን፣ ምርግጋእ ኢትዮጵያ እዩ ዝግድሰና ክብል እንከሎ፣ ናይ ወያኔ ጉዳይ ኣብቂዑ ክብል እንከሎ፣ ነዚ ሕጂ ዝተለዓለ ውግእ ዝስርሓሉ ዝነበረ ይመስል። ሕጂ ክትሪኦ እንከለኻ፣ ድሕሪ ሕጂ ኣብ መንጎ ህዝቢ ኢትዮጵያን ኣብ መንጎ ህዝቢ ኤርትራን ፍልልይ የለን። ክልተ ህዝቢ ይኮነን፣ ሓደ ህዝቢ እዩ ክብል እንከሎ፣ ንዕኡ ፖለቲካል ኢንተርፕሪቴሽንስ እናሃብካ፣ ካሊእ ኣይከሰርናን። ተደጋጊምና ነልዕሎ ዘለና ነገር እዩ እዚ። ዝኸሰርናዮ ነገር የለን ክብል እንከሎ ክሕደት እዩ ንባዕሉ። ምክንያቱ ህዝቢ ኤርትራ፣ ክንዲ ህዝቢ ኤርትራ ኣብ ሰውራ ዝኸሰረ የለን። ህዝቡ ኢንዲስክሪሚኔትሊ ዓድታት እናተቓጸላ፣ ህዝቡ እናተሓርደ፣ ኢንዲስክሪሚኔት ቦምባርድመንትስ ብነፈርቲ ድዩ፣ ብታንክታት ድዩ፣ ቢኤማት ድዩ፣ ወይ ስታሊንግራድ ኣብ ዝዓለበ ይዕለብ እዩ። That's why ኣብ ሰውራ ኤርትራ ፋሉል ተባሂሉ ዝፅዋዕ ዝነበረ። እንስሳ ይቕተል፣ ህዝቢ ናይቲ ዓዲ ይቕተል፣ ተጋደልቲ ይርከብ ብዘይገድስ ካርፔት ቦምባርድመንት ከዓ ብናፓልምስ ብክላስተርስ እዚ ኩሉ ሓሊፉ ከሲሩ ክሳዕ ሎሚ ንኢትዮጵያ ብዝኾነ ይኹን ዓይነት ተሓታትነት ኣይቀረባን ኢሳያስ ኣፈወርቂ ወይ ስርዓት ህግደፍ። እንታይ እቲ ኣይከሰርናን ዘብሎ ናበይ ከብፅሓና ስለ ዝደለየ beyond that። ካልኣይ እታ ኣምሓራዊት ኢትዮጵያ ነቲ ኩሉ ግፍዕታት ፈፂማ እንብላ ስልጣን ናይ ሃይለ ስላሴን ናይ ደርግን ኣብ ኤርትራ ነታ ሞደርን ኢትዮጵያ ኣይትፈልጣን እያ። ኣብ ናይ 3000 ዓመት ዝቆመት ሃገር ኢትዮጵያ ክትቁዝም ትነብር። ብሰንኪ እዚ ከዓ ንህወሓት እውን ገበነኛታት ይቆፅርዎም። ብሰንኮም መሬትናን ባሕርናን ስኢንና ስለ ዝብሉ ሕጂ እውን እንተኾነ እንተ ብፍትወት እንተ ብዘይፍትወት ኣብኡ ክንበፅሕ ኢና ዝብሉ፣ ካሊእ እንተተረፈ ክንቁሽምዶም ኣለና ዝብሉ ናይ ቀደም ጀነራላት ገሊኦም ተማሪኾም ዝተሰደዱ፣ ገሊኦም ተሰዲዶም ዝነበሩ፣ ካብ ጥሮታ ወፂኦም ዝነበሩ፣ ሕጂ ዝመልሶም ዘሎ፣ እዚ ኩሉ ኣኻኺብካ ንህዝቢ ኤርትራ ዘየሰክፎ ምኽንያት እንታይ? ምኽንያቱ እንተ ደኣ ልኡላውነት ሃገር፣ ልኡላውነት ህዝቢ ክንብል እንድሕር ኮይንና፣ እዚ ኩሉ ዝረኣየኒ ዘሎ ኢንተርፈረንስስ ብዘይህልዎ መገዲ ማለት እዩ። ስለዚ እንታይ ኣሎ ንህዝቢ ኤርትራ ዘየሰክፎ ካብዚ? ኦኬ፣ እታ ቀዳመይቲ ሕቶ፣ ጽቡቕ ኣለኻ። ንሕና ኢሳያስ ኣብ ጀዳ ምስ ኣቢ ኮይኖም፣ I think ከምዚ ሜዳል ተሸሊሞም እዩ፣ እንተ ደኣ ተዘኪርካ። ሕጂ እዚ ኩሉ ኣብ ውዱእ ነገር እዩ፣ ካርታ እዩ ተዋሂብዎም ሽዑ፣ እቲ ፕላን ብምሉእ፣ ኣነ ከምኡ እየ ግምት እዩ። ግን እቲ ነገራት ክትሪኦ ከለኻ ሕጂ ኩሉ ፊት ይገብር እዩ። ሽዑ ክኸዱ ከለዉ ሲ ኣብ ምንቲ ምንታይ እዚ ኩሉ ሽልማት ዝመጽእ፣ እቲ ኮለል ዝነበረ፣ ክንደይ ግዜ ኣብ ዱባይ፣ ክንደይ ግዜ ኣብ ስዑዲ እሞ ብሓንሳብ ትኸይድ። ኣነ እንታይ ይብል፣ እዚ ኩሉ ዝኸይድ ዘሎ ፕላን እዩ ነይሩ። እቲ ፕላን ሽዑ ተሰሪሕሉ ምስ ተፈራረሙ ተሸሊሞም፣ እቲኣ ናይ ኖቤል ፕራይዝ ዝወሰዳ ከም ምኽንያት እዚኣ ናይ ዶብ ውሰዳ ኢልዎ እምበር፣ ንሳ እውን ከይኮነት ኣይትተርፍን እያ ይብል። እቲ ፕላን ከዓ እዚ ሕጂ ዝኸይድ ዘሎ እዩ። ኢሳያስ ጌም ኦቨር ክብል ከሎ እንታይ ማለት እዩ? ከመይ ጌም ኦቨር ዝኸውን? ኩሉ ነገር ውዱእ ስለ ዝነበረ እዩ። ሕጂ እንታይ እዩ? እቲ ካርታ ሂቦሞም፣ እቲ ንሕና ሕጂ ንሪኦ ዘለና ፕላን ኤ፣ ፕላን ቢ፣ ኩሉ ኣብ ውዱእ ነገር ስለ ዝኾነ፣ ብኮንፊደንስ መፂኡ ኢሳያስ ጌም ኦቨር ኢልና ማለት እዩ። ሕጂ እንታይ ይብል? ናይ ኢሳያስን ናይ ኣብን ጉዳይ ኣይኮነን እዚ ጉዳይ እዚ። ዓለም ደኣ ስለምንታይ ትም ኢላ ኣላ ሕጂ ሎሚ? ኣሜሪካ ኣበይ ኣሎ? ኣበይ ኣሎ ዩሮፒያን ዩኒየን? ኣበይ ኣሎ እቲ ካሊእ ኢንተርናሽናል ኦርጋናይዜሽንስ? እዚ ኩሉ ጥፍኣት እንዳኸደ እሞ ከዓ ካብ ሓደ ተሸላሚ ኖበል ፕራይዝ። ስለዚ ካባና ዝዓበየ እዩ ዝብል ኣነ። ካብቲ ህዝቢ ናይቲ ዞባ ዝዓበየ ጉዳይ እቲ ዝኸይድ ዘሎ። ኢሳያስ ዝቆፃፀሮ ኣይኮነን፣ ኣቢ ዝቆፃፀሮ ኣይኮነን፣ ካብኦም ንላዕሊ እዩ። ኣሜሪካ ኣላቶ። ኣሜሪካ ከዓ መሳርሕቲ ኣለዋ፣ ብኢማራት፣ ብግብፂ፣ ብሳውዲ ኣረቢያ ጌራ እቲ ፕላን ይኸይድ ኣሎ ማለት እዩ። ሕጂ እቲ ንዓይ ምናልባት ኢትዮጵያውያን ሲ እቶም ናይ ኣምሓሩ እቶ ናይ ቀደም እታ ኢትዮጵያ ናይ ቀደም ዝፈልጥዋ እዛ ካርታ እዚኣ ሎሚ ዘላ ሲ ኣብ ርእሶም እውን ዘይተኣትወሎም እታ ባንዴራ እውን ናይ ቀደም ዝፈልጡ ኣምሓሩ ኣለዉ። ሕጂ እዚኦም ሲ ኣየሰክፉናን ድዮም? ኣነ እንድዒ ማለት ወላ ኣብ ግዜ ህወሓት ወላ ኣባላት ናይ ህወሓት ንባዕሎም በዓል ፃድቃን እንታይ ድዮም ዝብሉ? ስለዚ እቲ ስክፍታ ናይ ኣብይ ሓይልን ናይ ኣምሓራዊ ሓይልን እቲ ኣብ ህወሓት ዝነበረን ኣነ ከም ሰላሕ ማለት እዩ ከም ናተይ ፍልልይ የብሉን። እዚኦም ብምልኦም ረብሓ ናይ ህዝቢ ኤርትራ፣ እዚኦም ብምልኦም ኣንፃር ረብሓ ናይ ህዝብታት ኤርትራ እዮም። ፃድቃን ዓብይ መራሒ ዝነበረ እዩ። ብግህዲ ከዓ ነጊርና እዩ። ንሱ ኣብ ስልጣን ዝነበረሉ እዋን እንታይ ይብል ከም ዝነበረ፣ ደሓር ምስ ወረደ እውን ብዛዕባ ዓሰብ ተዛሪቡ እዩ ብጋህዲ። ንዓና ኩናት ምስ ናይ ዶብ፣ ኣብ ኩናት ናይ ዶብ ናይ 7 ዓመት ደሞዝ ከፊሎም ኣምሓሩ ናይ ቀደም ቂምታ ዘለዎም ሰባት ኣምፂኦም ከዓ ንዓና ደቢቦምና። በዛብህ እንታይ ድዩ በዛብህ ኣብ ሳሕል ተታሒዙ ምሕረት ተገይሩሉ ከይዱ ካልኣይ ግዜ ኣስመራ መፂኡ ደብዲቡ ተታሒዙ። ስለዚ እንታይ እየ ዝብል ኣነ፣ እዚኦም ከምኡ ክብሉ ክፍትኑ እዮም። ኣብታ ናፅነት ናይ ኤርትራ ግን ክንድዚኣ እውን ስክፍታ ክኾኑ የብሎም እዮም። ምክንያቱ ይፈልጡ እዮም ንሱ እውን ብሰላም ከም ዘይሰፍራ። እንታይ እዩ ኣነ ሓደ ኣምሓራይ ንኤርትራ መፂኡ ኣብ ባፅዕ ብሰላም ክሕምብሰላ እንተዘይክኢሉስ ንዑ እንታይ ትበፅሖ? ኩላትና ደለይቲ ሰላም ኢና ከም ሰባት ማለት እዩ። ሓደ ሓደ ዝፍክሩ ኣለዉ ሕሙማት ኣብ ኩሉ። ስለዚ ኣነ ክልቲኡ ሓደጋ እየ ዝብል ኣነ። እዚ ክልተ ሓይሊ እዚ ሓደጋ እዩ ንህዝቢ ኤርትራ። ብቀሊሉ እውን ክረአ ሕሳብ ክንገብር ኣለና፣ ክንጥንቀቅ ክንኽእል ኣለና። ድቃስ ዝኸልእ ሓደጋ ግን ኣይኮነን። እዚ ናፅነት እዚ ብደምና ዘረጋገፅናዮ እዩ። ወላ ሓደ ማንም ሓይሊ መፂኡ ዝምንዝዓና የለን። ስለዚ ኣነ ካብኡ ብምብጋስ ማለት ሕጂ እቲ ፖለቲካዊ ኩነታት መዝሚዝካ ክመፁ ይኽእሉ እዮም። ሓደ ውልቀ ሰባት ዝዛረቡ ኣለዉ። ኣነ እንድዒ ሓደ ናይ ኣምሓራ ፓርቲ ካብቲኦም ኣብ መሪሕነት ዘለዉ ብወግዒ ከምኡ ዝብል ኣይሰማዕኩን። ናይ ውልቀ ሰባት እንተኮይኑ ውልቀ ሰባት ኣብ ኩሉ ኣሎ። ኣብ ትግራይ ዝዛረብ ኣሎ፣ ትግራይ ትግርኝ ዝብል መዓት ኣሎ፣ ካልእ ካልእ ዝብል መዓት ኣሎ፣ ኣብ ኣምሓራ እውን ኣሎ። ነዚኦም እንተ ደኣ ኣብ ግምት ኣእቲና እሞ ድቃስ ስኢና ክንሓድረሎም ግን ኣይግባኣናን እዩ። ናፅነትና፣ ናፅነት ናይ ኤርትራ እንታይ ከም ዘኽፍሎም ኣፀቢቖም ይፈልጡ እዮም። ኣፀቢቖም ይፈልጡ እዮም። እዚ ናይ ሕጂ ወለዶ ምናልባት እቲኦም ኣሪጎም ዘለዉ፣ እቲኦም ናይ ቀደም ወተሃደራት ዝነበሩ ከምኡ ክዛረቡ ክልፍልፉ ትሪኦም። እዚኦም ናይ ሕጂ ወለዶ ግን ንኤርትራ ከይዱ ኣብ ዓሰብ ክመውት ዝደሊ ኣምሓራይ የለን። ናይ ሕጂ ወለዶ እየ ዝብለካ ዘለኹ። እንታይ ኮይኑ እዩ ዝመውት ኣብኡ? እንታይ ኣለዎ? ምሳይ እንታይ እዩ ዘድልዮ? ሰላም ገይሩ ከመይ ገይሩ ካብ ጎንደር መፂኡ ኣብ ባፅዕ ሆቴል ተኻርዩ ሓምቢሱ በሊዑ ሰትዩ ዓዲ ይምለስ። ንሳ እያ ተድልዮ። ካብኡ ንላዕሊ እቲ ናይ ቀደም ዝነበረ ሕልሚ ኣብቲ ናይ ቀደም ወተሃደራት ጥራሕ እዩ ዘሎ። ነዚኦም ከዓ ዝሰምዖም ሰብ የለን። ምክንያቱ እዚ ወለዶ ተቐይሩ እዩ፣ ኣተሓሳስባ ተቐይሩ እዩ። ሎሚ ጎቢጥካ ጎባቢጥካ ዝኸውን ነገር የለን። ናይ ሰውራ ኬድካ ብሓይሊ ናይ ምውሳድ ኣብ ግንባር ከይዱ ዝሞተልካ መንእሰይ ሎሚ የለን፣ እላ ተገዲዱ እንተዘይኮይኑ። ስለዚ ኣነ እዚ ኩሉ ግምት ኣእትየ ደሓር እቲ ናፅነት ናይ ኤርትራ ኢትዮጵያ ጥራሕ ሪኮግናይዝ ስለ ዝገበረቶ ዝመፀ ኣይኮነን። ዓለም ብምሉእ ዝፈልጦ ናፅነት እዩ። ሓድሽ ታሪክ ክፍጠር እንተ ደኣ ኮይኑ ኣብ ዓለም እሞ እዚኣ ዓለም ሲ ሕንፍሽፍሽ ይእተዋ፣ ኤርትራ ከዓ ኤግዛምፕል ክትኸውን እንተኮይና ንሱ ካልእ ሕቶ እዩ። ቅድሚ ሕጂ ዘይተረእየ እሞ ዘይተሰምዐ ብዓለማዊ ሕጊ እውን ቅቡል ዘይኮነ ስክፍታ ክሓድረና ግን ኣነ ቅቡል ኮይኑ ኣይወስዶን እየ። እቲ ኣይከሰርናን ዝብል ናይ ኢሳያስ ናይ ብሓቂ ኣሰካፊ እዩ። ተዛሪብናሉ ኢና ከማን። ህዝቢ ኤርትራ ንኢሳያስ እንታይ እዩ ዝበፅሖ? ኣይንታዩን፣ ወላ ሓንቲ ይበፅሖን እዩ። ብትውልዲ ይበፅሖ፣ ብሃገር ኣይበፅሖ። ኢሳያስ ንስልጣን እዩ ዝሰርሕ። ህዝቢ ኤርትራ ዝበፅሖ እንተ ደኣ ኮይኑ፣ እቲኦም ምስኡ ዝተቓለሱ መባልዕቱ መሳቲቱ ንዕኦም ኣብ ጉድጓድ ዘእተወ፣ ሎሚ ኣብ ግንባር ዝመውት ኤርትራዊ ንኢሳያስ ዋጋ ኣለዎ ዝብለኒ ሰብ እንተ ደኣ ኮይኑ፣ ንኢሳያስ ዘይፈልጥ ጥራሕ እዩ። ክንደይ ግዜ ኢና ንሕና ካብ ጌጋና ዘይንመሃር? ክንደይ ግዜ ኢና ንኢሳያስ ሲ ብኻሊእ ንርድኦ ዘለና? ኢሳያስ ከም ጸላኢ ህዝቢ ኤርትራ ነቐምጦ። ኻላስ፣ ኣርባዕተ ነጥቢ። ዝበለ ይበል፣ ጸላኢ ህዝቢ ኤርትራ ኢሳያስ። ስለዚ ካብ ጸላኢኻ ዝኾነ ኢኻ ትጽበ። ጸላኢ ኣቐሚጥካዮ፣ ስለምንታይ ከምዚ ኢልካኒ፣ ስለምንታይ ከምዚ ኢልካኒ፣ ስለምንታይ ንኸሶ? ጸላኢኻ እንድዩ። ኩሉ ክገብር እዩ ንዓኻ ዘጥፍእ። እታ ኤርትራ ግን ባዕሉ ፈሪሙ ወረቐት ገይሩ ክስታይ ዝሸጣ ኣይኮነትን። እዚኣ ንሱ እውን ኣረጋጊፁ ይፈልጥ እዩ። ምናልባት ናይ ከምኡ ዓይነት ፕላን እንተህልይዎ ቀደም ምገበረ ነይሩ። ኣነ ሰሚዐ ኢንተርቪው ናቱ፣ ኮንፌደሬሽን ክንገብር ንኽእል ኢና፣ ገለ ክንገብር ንኽእል ኢና። ሕልሚ ክህልዎ ይኽእል እዩ። እቲ ሕልሚ ድዩ ዝሰርሕ ግን? ባይታ እዩ ዝሰርሕ። ስለዚ እዚኣ ኩሉ ክስታይ ዘብለኒ ንኸምኡ እየ። ምናልባት ካብ ኣሕዋትና እውን ምሳና ኣለዉ ዓበይቲ፣ በዓል ዓምር፣ በዓል መሓመድ ኑር፣ ካብኦም ሞር ክንሰምዕ ንኽእል ኢና ማለት እዩ። ጽቡቕ። Thank you። ጽቡቕ። ናብ ካሊእ ቀጻሊ ሕቶ ቅድሚ ምእታወይ፣ ከምቲ ዝበልካዮ ኣሕዋትናን ሓፍትናን ጽን ኢሎም ክሰምዑ እዮም ጸኒሖም። ስለዚ ዘለኩም ርእይቶታት ኣብቲ ዝሓለፈ ነጥብታት እስከ ኣቕርቡልና፣ ወይ እውን ዝሕተት ሕቶታት እንተልዩ። እዚ ብሓፍትና ኤልሳ ንጀምር። ንሳ እያ ጽቡቕ ተመክሮ ዘለዋ ኣብቲ ቃልሲ ኤርትራ። እሞ ኤልሳ፣ ናባኺ እያ እዛ ቆጽሊ ትድርበ ዘላ። ኩላትና ርእይቶኺ። ሓደ ዓይነት ተመክሮ እዩ ዘለና። ማሕሙድ፣ ዓምር ዲኻ ማሕሙድ ትዛረብ ዘለኻ? ማሕሙድ እዩ። ማሕሙድ ዲኻ? ኩላትና ኔርናዮ ኢና ብሓደ። እወ፣ ጽቡቕቲ ኣናሊሲስ እዩ ከቕርብ ጸኒሑ ሳላሕ። እቲ ኩነታት፣ ኤርትራ ፈጢራቶ እቲ ግርጭት ናይ ክልቲኦም ዝበሃል ጉዳይ ኣይኮነን። ናታቶም ግደ ኣብ ውሽጢ ዝፈጠሮ ምፍሕፋሓት ነይሩ እዩ። እቲ ኣብ ኤርትራ ዘሎ መራሒ ዝበሃል ከዓኒ ናይ ምጉህሃር ግደ ተፃዊቱ ከም ዝኸውን ፍሉጥ እዩ። ዋላ እኳ እቲ ኣብ መንጎኦም ዝግበር ዝርርብን ስምምዕን ደይንፈልጦ እንተኾንና፣ ክሳብ ክንድኡ ኸድና ክንግምት ከም ንኽእል ፍሉጥ እዩ። ካብቲ ሓደ ሓደ ዘራርባታት ዝድርብዮ ማለት እዩ። ከምዚ ዓምር ክብሎ ዝፀንሐ፣ እቲ ጌም ኦቨር ኢሉ ምዝራቡ ከጓሃህር ኢሉ ዕላማ ከም ዘለዎ፣ ነቲ ፍልልይ ናብ ግጭት ክቕየር ሕልሙ ምዃኑ ዘንብህ እዩ ነይሩ ማለት እዩ ተዘራርብኡ። ሕጂ እቲ ስለምንታይ እዩ ከምኡ ዝገብር? እሱ ብሰላም ናይ ምፍታሕ ድሌት ኣብ ኣጀንድኡ የለን። ዋላ ንህዝቢ ኤርትራ ሰላም፣ ዋላ ንኻልእ ህዝቢ ሰላም። ንሱ ናይ መን ኣጉሰጠ፣ መን ሓየለ፣ መን እንታይ ገበረ፣ ብኸመይ ኣቢለ ዝደልያ በጻሕኩ፣ ዋላ ካልእ ትወስኽ፣ ስውኣት ትወስኽ፣ መጥፋእቲ ትወስኽ፣ እዚ ንዕኡ ደገድሶ ኣይኮነን። ዝያዳ ዘገድሶ ከማን ግጭት እዩ። ኣብኡ እዩ ንሱ ዝፍሳህ ማለት እዩ። ሕጂ ንዓና እቲ ዝዓበየ መርገም ወሪድና ዘሎ ንብሎ ዘለና ብኡ ምኽንያት ኢና። እንታይ ኩሉ ግዜ ኣብ ልዝብ ገለ ቅሩብ ዘይኮነ ሰብ ጥራይ ዘይኮነስ ኣብ ውሽጥና ከዓኒ ሕሪርና ኣሎ። ክንደይ ዝፈፀሞ ገበንሲ ኣብዚ ምዝርዛር ኣየድልየንን እዩ ንህዝቢ ኤርትራ። ስለዚ ኣብዚ ጉዳይ ናይ ኢትዮጵያ እውን ሕማቕ ግደ ተፃዊቱ ምዃኑ ፍሉጥ እዩ። ብጣዕሚ ከዓ ይሕዝን ማለት እዩ። ስለዚ ኣብቲ ፖለቲካዊ ፀወታታት ቅድሚ ዝውግእ ኣሉታዊ ግደ ከም ዝነበሮ ፍሉጥ እዩ። እቲ ውግእ ምስ ተጀመረ ከነሃህር ምዃኑ ከዓ ፍሉጥ እዩ። ሕጂ ንኣብነት እቲ ኣብ ኤርትራ ኣትዮም ካብኡ እዮም ንትግራይ ዝኣትዉ ዘለዉ ብሰሜን ዝበሃል ሓቅታት ዘለዎ ይመስል። በቲ ዝመፅእ ወረታት ተደጋጊሙ ዝመፅእ ሓቅታት ዘለዎ መስል። እቲ ሰራዊትና ኸ ካብ ዶብ ናቱ ሓሊፉ ከይዱ ድዩ ንዝብል ሕቶ፣ ወል ክሳብ ሕጅስ ርጉፅ ዝኾነ ነገር ኣይበፅሓናን። ኢሳያስ ከኺዱ ይብሎም ዶ? ዋ እንድሕር ከሽክዕ ክኢሉ ይብሎም ኸውን። So I don't put it past him። ዝኾነ ክብል ክእል እዩ ንሱ። ግን ተገይሩ ድዩ ኣይተገብረን ክሲ ኣገዳሲ እዩ እቲ ሕቶ። ምክንያቱ ሰብ ኣትዮም እንዲዮም ከም ዝብሉ ኣለዉ እንዲዮም ገለ መልታት ኢሉ ብዙሕ ሰብ ይዛረብ ኣሎ። ግን ናይ ኣህጉራዊ ኣጠማምታ ሕቶ ዘለዎ ጉዳይ ስለ ዝኾነ ተሃዊኽካ ኣትዮም ኣለዉ ከምዚ ኢልካ ክትዛረብ ከየረጋገፅካ ፅቡቅ ኣይኮነን። ንኢሳያስ ከይነወንጅሎ ገለ መለየልካ ኣይኮነን እቲ ሕቶ። ካልእ ሳዕቤናት ስለ ዘለዎ እዩ። ምሽ ኢንተርናሽናላይዝድ ክኸውን ይኽእል እዩ ይብሉ ኣለዉ ተንተንቲ። ስለዚ ዘየሎ ከሎ ንሕና ኣብ ከምኡ ደረጃ ንክበፅሕ ክንደፋፍእ የብልና። ናይ ካልኦት ሃገራት መፅአን ክሳተፍኦ፣ ዓብዪ ውግኣት ክኸውን፣ መሳርያታት ክኣቱ ንዓና እውን ፅቡቅ ኣይኮነን። ርጉፅ ወረ ክኸውን፣ ፅቡቅ ሓበሬታ ክኸውን ከሎ ግን ኣትዮም ኣሎ ኢልካ ክትዛረብ ትኽእል። ግን ከ ከም ሓሳብ ከ ኩላህና ብሓደ ዘለና እንድሕር ሓይልታት ኤርትራ ኣብ ትግራይ ኣትዮም ንሓደ ሸነኽ ክድግፉ ኢሎም ድሕር ተዋጊኦም ሲ እንታይ መርገፅ ኣለና? ኩላህና ሓደ እዩ መርገፅና። ክኩነን ኣለዎ፣ ክንድግፎ የብልናን እንብል ኣለና ማለት እዩ። ሕጂ ኩላትና ክንዲ በብናትና ዓቕምታት ንወናጀል ንሕድሕድና፣ ኣነ ዝሓሸ ዝብሎ ኣብዚ ትንተናታት እዚ ከምዚ ሕጂ ንኣብነት ሳላሕ ክገብሮ ዝፀንሐ ንውሕ ዝበለ ትንተናታት ቀሪቡ ክስማዕ ፅቡቅ እዩ። ተደሎ ምንጥል ኣቢልካ ክልተ ሰለስተ ሰንተንስ ጌርካ ነቲ ዘሎ ርክክባት ኣብ መንጎ ፍትሒ ደለይቲ ክትምሕምሖ ፅቡቅ ኣይኮነን። ንሰማማዕ ቀሰይልና ኩላትና ንረዳዳእ። እዝን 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 ስለ ዝኾነ እዚ እዩ ኮይኑ ዝስምዓኒ ኢሉ ክዛረብ ሓደ። እቲ ሓደ ከዓ ከምኡ። ደሓር ብዝበለፀ እኮ ክንመፅእ ንኽእል ኢና። ብዝበለ ውፅኢት ናይ ኣረዳድኣ እኮ ክንመፅእ ንኽእል ኢና፣ ዝተፈላለየ ርእይቶ ስለ ዘለና። ኣነ ግን ኣብዚ ኣረዳድኣ እዚ ክንረዳድእ ኣለና ክብል ከለኹ ምስ ትግራይ ትግርኝ ዝብሉ ኣብዚ ምርዳእ ክህልወና ከም ዘይክእል እፈልጥ እየ። ንዕኦም ኢንክሉድ ገይረ ኣይኮንኩን። ዋላ እቶም ኣግኣዝያን ድዮም ዋላ ብሩህ መጻኢ ዝበሃል ንሳቶም ናይ ተፈልየ ኣጀንዳ ስለ ዘለዎም ንዕኦም ኢንክሉድ ገይረ ኣይኮንኩን ዝዛረብ ዘለኹ። ንሶም ኦልሬዲ ማይንድሰት ናቶም ኣብ ትሕቲ ዝኾነ ይኹን ኩነታት ምስ ትግራይ ትግርኝ ዝበሃል ኣተሓሳስባ ዝተኸሉ እዮም ማለት እዩ። እቲ ካልእ ግን ብዙሕ ፀርፀር ዘብል ኣብ ነንሕድሕዱ የብሉን። እዚ ዘሰክፈኒ ዘሎ ምኽንያት ከዓ እንታይ እዩ? እቲ ንሕና ንገብሮ ዘለና ቃልሲ ነቲ ስርዓት ንምቕያር ከይርሳዕ፣ ዋላ ንሓንቲ ደቂቕ ከይርሳዕ የብሉን። ናትና ፎከስ ከይነጥፍእ። ብዛዕባ እቲ ውግእ ክንዛረብ ንኽእል ኢና፣ ግን ነንሕድሕድና ክንሰማማዕን ብሓደ ክንሰርሕን ከዓ ዝግበር ዘሎ ዘረባን ምንቅስቃሳትን እናደገፍና ኣብኡ ከዓ ክንዛረብ ኣለና። ተደሎ መባተኺ ክንገብሮ የብልናን። ሓደ ንሓደ ተፀሪፍዎ ምስኡ ናይ ምስራሕ ክስታይ የላሕልሖ ኣሎ ማለት እዩ። ሶ ተኸባቢርካ እዚ ጉዳያት እዚ እንተረኣናዮ ዝሓሸ እዩ ይብል። እንድዒ ብሕቶ መልሲ ከዓ ገለ ካልእ ንብሎ ተልዩ ክንዛረብ። Thank you። ወዲአ እየ። የቐኒልና ኤልሳ ሓፍትና። መን ቅድሚ ናብ ሳልሕ ምኻደይ ማሕሙድ ወይ ዓምር ትህብዎ እንተሎ ርእይቶ? ኦኬ፣ ቁሩብ ርእይቶ ክብል፣ እቲ ዝበሃል ዳርጋ ተተናኺፉ እዩ ዘሎ። ግን ሓንቲ ነገር ኣላ፣ ክነፅረላ ደሊ፣ ከተኩረላ። እቲ ከምዚ እቲ ውግእ ናይ ጉዳይ ኢትዮጵያ ስለ ዝኾነ ንሕና ከምኡ ክንወስዶ ኣለና። እቲኦም ገሊኦም ሰባት ኣለዉ፣ እቲ ደኣ ትግራይ ጠፊኣ ክንጠፍእ ኢና ወይ ዘዕበይዎ፣ ገሊኦም ድማ ሃገርና ትወረር ኣላ ኤርትራ፣ ምስ መንግስትና ደው ክንብል ገለ፣ እዚ ኩሉ ረሲዕና ፕሮፓጋንዳ እዩ ዘሎ። ሕጂ ንኣብነት ኣትያ ኣብ መንግስቲ ኤርትራ ህግደፍ ኣትዩ ተኻፊሉ ኣይተኻፈለን ናይ ውግእ ፕሮፓጋንዳ ስለ ዘሎ እቲ ሓቂ ኣይፍለጥን እዩ። ግን ንሕና ብመትከል ውግእ ክንኩንኖ ኣሎና። ውግእ ጥፍኣት፣ ስደት ስለ ዝኾነ ንሕና ንፈልጦ ኢና ዝያዳ ካብ ሰብና፣ ክንድግፍ የብልናን። ግን እቲ ውግእ ድማ ተረኺቡ ስለ ዘሎ ድማ ከም ተስፍታት፣ ከም ሕልሚ ኮይኑ ተሪፉ ማለት እዩ። እቲ ትምኒት፣ ትምኒት ኮይኑ ክተርፍ ማለት እዩ። ኣብዚ ውግእ እዚ ንሕና መርገፅና ፍሉጥ ክኸውን ኣለዎ። ቀዳማይ ፀላኢና ኣብ ኤርትራ ዘሎ ስርዓት እዩ። ኣይንጋጋ፣ ኣብ መንጎ ኣብዚ ኣይንጥፋእ፣ እቲ ኣብዚ ትኪ ኣብ መንጎ ፀልሚቱ ስለ ዘሎ ፀላኢና ሓንሳብ ህወሓት እዮም፣ ሓንሳብ ኣብይ ኣሕመድ። ኖ፣ ንሕና ናይ ኢትዮጵያ ውሽጣዊ ጉዳይ እዚ ኣብኡ ክንኣቱ የብልናን ብመትከል። ከምኡ ድማ ካልኣይቲ ነጥቢ ንሕና ሰላም ኢና ንደሊ። ሳልሰይቲ ነጥቢ ድማ እቲ ቀንዲ ፀላኢና እዚ ኩሉ ስቃየት ንህዝቢ ኤርትራ ዝምፅእ ዘሎ እቲ ኣብ ኤርትራ ዘሎ ስርዓት ምዃኑ ክንርስዕ የብልናን። ስለዚ ኩሉ ግዜ ቃልስና ንዑ ንምልጋስ ክኸውን ኣለዎ። ዳሕራይ ድማ ሓንቲ ነጥቢ ላ ትረስዐት፣ ንሕና ከምዚ ተዓዘብቲ ኮይና ኢና ዘለና። ንሕናስ እንታይ ክንገብር ኣሎና ሃገርና ንምድሓን፣ ህዝብና ንምድሓን ዝብል ሕቶ ክመፅእ እዩ። ንዛረበሉ የለና። ምክንያቱ ተወዲብና ስለ ዘየለና ድዩ ወይስ፣ ምክንያቱ እንተ ደኣ ሓደ ሃገራዊ ሓይሊ ኣብነት ደኣ ለውጢ ናይ መንግስቲ መፅኡ ኣብዚ ውግእ እዚ ከመይ ገይሩ ከም ዝውዳእ ኣይንፈልጥን ኢና። ንሕናስ እንታይ ግደ ክንፃወት ንኽእል ኣብኡ እንተንዛረብ እውን ዝበለፀ ነይሩ መስለኒ። ንሕና ሓይልታት ኣሎና፣ ፋሕ ዝበለ ሓይልታት፣ ከመይ ጌርና ንእክቦ፣ ከመይ ጌርና ኣብ ሓደ ንመፅእ። ምክንያቱ ፅባሕ ናይ መወዳእታ ሕቶይ ምናልባት ንዓ ተጠቓልል ትኸውን እያ። ቀፅል። ኦኬ፣ ኣብኣ ተዛረብና መሓሸ። ምክንያቱ እዚ ናይ ኢትዮጵያ ጉዳይ ስለ ዝኾነ ንሕና ተዘይኣተና ዝበለፀ እዩ። ቀንዲ ፀላኢና ድማ እቲ ኣብ ኤርትራ ዘሎ ስርዓት ምዃኑ ከይረሳዕና፣ ሳልሰይቲ ድማ ኣብ ነብስና ተመሊስና ንሕና እንታይ ክንገብር ኣሎና ዝብል ኣብኣ ተመርኮስና ይሓይሽ። Thank you። ግርም። ግን ብዙሕ ከምቲ ኤልሳ ዝበለቶ ፅልዋታቱ፣ ኢምፓክት ናቱ ክብድ ክብል ስለ ዝኽእል፣ ብጭቡጥ ከዓ ክትዛረብን ክትቀርብን ስለ ዘለካ እዩ እምበር፣ ብዝተፈላለየ መገድታት እቲ ናይ ኢሳያስ ኣፈወርቂ ኢድ ምእታው ይኸይድ ከም ዘሎ፣ ሰራዊት ምክልኻል ኢንቮልቭድ ምህላው፣ እዚ ቶግ ኣቢሎም ዝተዛረብሉ እውን ኣሎ። ግን ንሕና ናይ ብሓቂ ብቑዕ ሓበሬታ ክንብገስ ስለ ንደሊ እቲ ከምኡ ዘዛርብ ዘሎ ክብደት ናይ ኣቀራርባና ይውስነና ኣሎ ማለት እዩ። ማሕሙድ፣ እትህቦ እንተሎ ኣብዚ ክዝረብ ዝጸንሐ? እወ ዘሩ፣ እቲ ኩሉ ተባሂሉ እዩ። ግን ኣነ እንታይ ክብል ይደሊ ኣለኹ? እቲ ሽግር ኣባና እዩ ዘሎ ይብል ኣነ። ንሕና ኣብቲ ዝካየድ ዘሎ፣ ያኒ፣ ብኩሉ ዓይነቱ፣ ዋላ ውሽጣዊ ይኹን ወይ ናይ ኣህገራዊ ኢድ እንተለዎ እውን፣ ንሕና ኣብኡ ሓደ ፊገር ኣይኮናን፣ የለናን ኣብኡ፣ ያኒ፣ ኣብቲ ፎርሙላ የለናን። ኣብቲ ፎርሙላ ስለ ዘየለናን ኢና ኣብቲ ፎርሙላ ናይቲኦም ካልኦት ንዛረብ ዘለና። ከምቲ ምሳሌ ናይ ትግርኛ፣ ኣድኡ ገዲፉ ንሓትንኡ ይናፍቕ፣ ከምኡ ይበሃል። እወ፣ እወ፣ ጽቡቕ ኣለኻ። ስለ ዘይብናን፣ ንሕና በዓልና ሓንቲ የብልናን። ስለዚ ንስኻ ትምህር እምበር ኣይትመሃርን ኢኻ እኮ ትግርኛ። ኤኒወይ፣ እዚኣ እያ እቲ ሽግር ናትና። ንሕና የለናን። ኩሉ ሻዕ እንታይ ይመስለክ? እቲ ስራሕ ዘይብሉ ሰብ፣ እቲ ዘይሰርሕ ሰብ ኣብ ናይ ካልእ ሰብ እዩ ዝዛረብ። ከለ ሰሪሑ፣ ከለ ካብ ስራሕ ኣውፂኦሞ፣ ከለ መይቱ፣ ከለ መንኪንኡ ተገረጭያ፣ ከለ ንሕና ኣብኡታት ኢና ዘለና። ሕጂ እንተትርእዮ እቲ ኣብ ፌስቡክ ዘሎ ከምኡ ዓይነት እዩ። ስለ የብናን፣ ባይታ የብናን ካብኡ ንነቅል። ስለዚ እቲ ሽግር እቲኣ ከምቲ ብጾት ኣሕዋት ኢሎማ፣ እዚ ኩሉ ዝበሃል ዘሎ ዋጋ የብሉን። ስጋብ ንሕና ሓንቲ ፎርሙላ ፈጢርና ብኣ ንጓዓዝ ምእንቲ እቲ ዝበሃል ዘሎ ናትና ክንገብሮ ማለት እዩ። እቲ ዝበሃል ዘሎ ኣብኡ ኢድና ኣቲና፣ ወላ ብንእሽተ ብዚሮ ኣለና ኣብቲ ፎርሙላ ዳርጋ ዕግርግር ክንገብር ንኽእል ኢና። ስለዚ ንሕና we are nothing። ስለዚ እቲ ኣብ ናይ ካልኦት ንዛረብ እምበር ኣብ ናትና ስለ ዘይብልና ክንዛረብ ኣይንኽእልን ኢና። ሶ ናትና ንግበር፣ ናትና ንግበር ምእንቲ እዚ ኩነታት ብቲ ናትና መንጹር ክንርእዮ፣ ምስቲ ናትና ስትራቴጂ ከመይ ገይሩ ይገራጮ፣ ከመይ ገይሩ ይሰማማዕ ክንብል ግን የብልናን ስትራቴጂ ንሕና። ሱቕ ኢልና ኢና ንዛረብ ዘለና። ዕላል እንዳ ሻሂ እዩ። ብሓቂ ክብለካ ክኽእል ይኽእል እየ። ኣብቲ ትሰምዖ ሕጂ ኣብ ዝኾነ ይኹን፣ ወላ ካብቲኦም ኤሊት ናትና ትሰምዖ is rubbish። ስታይ የብሉን፣ ያኒ። ስለዚ እንታይ ንግበር ኣብኣ እንተ ደኣ መርኪስና ዝሓሸ እዩ ይመስለኒ። እምበር እቲ ኩነታት ከምዚ ኢልና ክንቕጽል ንኽእል ኢና። ንሕና ክንቕጽል ንኽእል ኢና። ስጋብ ንመውት እቲኦም ካልኦት እውን ከምኡ ክቕጽሉ ይኽእሉ እዮም። ንምንታይ ኣውሪስናዮም፣ ያኒ? ሶ እዚኣ እያ እቲኣ ሽግር። ግን እቲ ጉዳይ ናይ ኢትዮጵያ፣ I don't think ኢትዮጵያ ናይ ቀደም ኢትዮጵያ ክትኸውን ኢለ የእምንን ድሕር እዚኣ። ኣነ ምስ ሳልሕ እሰማማዕ ኣብዚ። ኢትዮጵያ ሕጂ ኣብ ዓቢ ሽግር እያ ኣትያ ዘላ። እዚኣ ከምቲ ቅድሚ ምኒልክ ዝነበረት ኢትዮጵያ ኣብኡ ክትምለስ እያ ዝብል ርእይቶ ኣላትና ኣነ። እንተ ደኣ ብቅልጡፍ እቲ ኩነታት ተረዲኦም ኣብ ሓንቲ ነጥቢ ናይ ምስምማዕ እንተዘይበጽሑ፣ ኢትዮጵያ ትበሃል እስጡራ ክትኸውን እያ ማለት እዩ። ሽክረን። ጽቡቕ፣ ሰላሕ ናባኻ ክምለስ፣ ሓደ ኣብዚ ዝቐረበ ርእይቶታት ክትብሎ፣ ከተጠቓልሎ እትደሊ ወይ ክትምልሶ እትደሊ ነገር እንተልዩ ክትምልስ። ድሕሪኡ ግን ዘላትኒ ሕቶ፣ ብሰንኪ እዚ ዝካየድ ዘሎ ውግእ፣ ኣረኣእያ ናይዚ ተቃውሞ ኣብ ዲያስፖራ መቓቒልዎ ይረአ ኣሎ። ዳርጋ ምኽንያታቱ ጠቒስካዮ ኣለኻ። ግን ብኸመይ ነዚ ተፈጢሩ ዘሎ ጋግ ምጽባቡ ዝከኣል ወይ ከዓ ዝግባእ ይመስለካ? ኦኬ። ቴንክ ዩ። ርእይቶታት ናይ ብሓቂ ሃናጺ እዩ። ቴንክ ዩ ኤልሳ። ከምኡ እውን ዓምርን መሓመድ ኑርን። ኣነ እንታይ ምበልኩ፣ እቲ ጉዳይና መጀመርያ ከምቲ ኣብቲ መእተዊ ዝበልክዎ ሲ፣ ንሕና ሲ ጉዳይ ኢትዮጵያ ኣብኡ ኮፍ ኢልና ሰዓታት ክነጥፍእ ኣይግብኣናን ነይሩ ኢለ ማለት እዩ። ኣስሚረላ እውን ነይረ እዚኣ ነገር። ስለዚ ብመሰረቱ ጉዳይና ኣይነበረን። ንሕና ካብ ሰላም ምፅዋዕ ሓሊፍካ ኣብቲ ውሽጢ ትንታኔታት ናይ ኢትዮጵያ ኣቲና ክንዛረብ ጉዳይና ኣይነበረን። ግን ሪያሊቲ ከዓ ክንቅበሎ ክንኽእል ኣለና። ጉዳይና ኮይኑ ኣሎ። ከመይ ኮይኑ ዘሎ ጉዳይና እንተ ኢልካ፣ ንሕና ከም ተቃወምቲ ኢትዮጵያ ንፍቶ ንፅላእ መንጠሪ ባይታ ተባሂሉ 20 ዓመት ኣብኡ ከም መንጠሪ ባይታ ተጠቂምናሉ ኢና ማለት ኢትዮጵያ። ስለዚ እቲ ተቃወሚ ሓይሊ ሎሚ ሕጂ እውን እዚ ኩናት ምስ ጀመረ ዳርጋ ሰባት ምጭዋይ ጀሚሮም ኣለዉ ይበሃል ኣሎ። ሕጂ እቲ ዜናታት ምናልባት ኮንፈርምድ ኒውስ ስለ ዘይርከብ ዘሎ፣ ኣብይ ኣሕመድ እቲ ነገራት ህልቂት ይፍፀም ስለ ዘሎ ካብ ኩሉ ተዓፅዩ ኣሎ እምበር ክንደይ ሰላማዊ ሰብ ይጭወ ኣሎ ካብ ኢትዮጵያ፣ ክንደይ ሰላማዊ ሰብ ይሃልቕ ከም ዘሎ ንኩላህና ርዱእ እዩ። እቲ ጉዳይና ኣይኮነን ዘብለና ግን ኦፍኮርስ ጉዳይና እዩ ኮይኑ ኣሎ። ኣብ ሪያሊቲ እንተሪኢኻ ረኣዮ እቲ ናይ ተቃወምቲ ሓይልታት እቲ ደጋፊ ህዝቢ እቲ ዓርሞሸሽ ህዝቢ ሲ ርእይቶኡ ኣብ ሶሻል ሚድያ እንታይ እዩ ዝብል ዘሎ? ይፀልወና እዩ ዘሎ። ኦኬ፣ ገሊኦም ብዕሊ ንሕና ምስ ህዝቢ ትግራይ ጠጠው ክንብል ኣለና ዝብሉ ኣለዉ። ኦፍኮርስ ናይ ህዝባዊ ቃልሲ እንተኮይኑ ምስ ህዝቢ ትግራይ ጠጠው ክትብል ፀገም ዘለዎ ኣይኮነን። ግን ኣብ ከምዚ ዓይነት ኩነታት ሕጂ ዘሎ ኣብ ኢትዮጵያ እቲ ሓደ ፈደራላዊ መንግስቲ እየ እሞ ወላ ኣብዚ ዓዲ እዚ ሕጂ ንኣብነት እየ ዝብለካ፣ ኣብዚ ዓዲ እታ ኩናት እታ ጥይት ዝተተኮሰትላ ኣጋጣሚ እንተሪኢኻያ ኣብ ኢትዮጵያ ሲ ወላ ኣብዚ ዓዲ እዚ ሕጂ ሓደ ሓይሊ ናይ ሓደ ስቴት መፅኡ ነቲ ፈደራል ኣርም እንተ ሃሪምዎ the same ስጉምቲ ምወሰዱ ነይሮም። ምክንያቱ ሕጊ እዩ። ናይ ከምኡ እዩ እቲ ኣብ ኢትዮጵያ ዝካየድ ዘሎ። ህወሓት ስለምንታይ ስጉምቲ ወሲዶም ይፈልጡ ነይሮም፣ ክበልዖም ምዃኑ ማለት እዩ። ስለዚ ንሱ ከይተደረሮም ክምስሕዎ ስለ ዝነበረ ንሳቶም ቀዲሞም እታ ስጉምቲ ወሲዶማ። ከመይ ከይዳ ንዓና ዘገድሰና ኣይኮነን። ሕጂ እቲ ሪያሊቲ ናይ ናህና ከም ኤርትራውያን ተመቃቂልና ንርከብ ዘለና ስለምንታይ እዩ? ዝኾነ ይኹን ሪሌሽን ስለ ዘለና እዩ። ካብ ባዶ ዝመፀ ኣይኮነን። ምስኡ ዘተሓሕዘና ስለ ዘሎ እዩ። ምስቲ ኩነታት ኣብ ኢትዮጵያ ዘሎ ዘተሓሕዘና ስለ ዘሎ እዩ። ሓደ ከምቲ ዝበልክዎ ናይ ተቃዋሚ ሓይሊ መደበር እዩ ነይሩ ኢትዮጵያ ብሓፈሽኡ፣ ትግራይ ከዓ ብፍላይ ማለት እዩ። ከዛርበና ናይ ግድን እዩ ሕጂ። ስለምንታይ እዩ? ከምቲ ዓንተወይ ዝጠቀስክዎ ፖለቲካዊ ሓይልታት ሰብ ኣለዎም ኣብ ኢትዮጵያ። ናይ ግድን እዩ እዚ ጉዳይ እዚ ክዛረብሉ፣ ናይ ግድን እዩ መርገፂ ክወስዱ። ስለዚ ንሕና እውን ካብኦም ወፃኢ የለናን፣ ኣብኡ እንዲና ዘለና። ንኣብነት ሃገራዊ ባይቶ ኣሎ። ሃገራዊ ባይቶ መብዛሕትኡ ሓይሊ ኣበይ እዩ ዘሎ? ኣብ ኢትዮጵያ እዩ ዘሎ። መዓት ውድባት ኣለዉ ኣብ ኢትዮጵያ ዘለዉ፣ መዓት ኦፊሳት ኣለዉ ኣብኡ። እዚ ኩሉ ይፀልወካ እዩ። ስለዚ ቅንጥጥ ኣቢልካ እዚ ናቶም ጥራሕ ጉዳይ እሞ ኣብ መን ክንዛረብ ደኣ? ንሳቶም ይፅለዉ ኣለዉ። ስለዚ ብኸመይ ንርእየዮ እቲ ነገር? ንሕና ነዚ ነገር እዚ ብኸመይ ንርእዮ? ብኸመይ ንርእዮ እንተ ደኣ ንብል ኮይንና ንሰላም ንፀውዕ። ሲምፕል እያ። ካብኣ ሓሊፍና ዋላ ሓንቲ ንበል። ንሰላም፣ ንክልቲኡ ወገናት ንሰላም ንፀውዕ። እዚ ፍትሓዊ ቃልሲ እዩ፣ እዚ ናይ ህዝባዊ ቃልሲ እዩ። እዚ ኣብ ከምኡታት እንተተቆጢብና ዝሓሸ እዩ። ምክንያቱ ፅባሕ ንግሆ እዚኦም ኣብ ኢትዮጵያ ዘለዉ ሓይልታት ጉዳዮም እኳ ፈቲሖም ኮፍ ኢሎም ክፈትሖ ይኽእሉ እዮም። ደሓር እቲ ትድግፍ ዘለኻን ትቃወም ዘለኻን እንታይ ክትብል ኢኻ? ኮፍ ምስ በሉ እንታይ ኢኻ ክትብል? ህወሓት መስፍን ሓጎስ እዚ መንሽሙ እዚ ስዩም መስፍን ሲ ኢሳያስ እንተተቐቢሉ ደብረፅዮን ሕጂ ምኸደ ነይሩ ኣስመራ ኢሉ። ረብሓ እዩ ፖለቲካ። ፖለቲካ ረብሓ እዩ። ፖለቲካ ናይ እዚ ወገነይ እዩ፣ እዚኦም ንዓይ ይመስሉ፣ እዚኦም ምስኦም ዝኾነ ዝምድና ኣለኒ፣ ጎረቤት እዩ ዝበሃል የለን። ረብሓ እዩ። ብኸምኡ እዩ ከዓ ክስራሕ ዘለዎ። እቲ ኔቸር ናይ ፖለቲካ ማለት እዩ። ናይ ክልተ ኣሕዋት ብረብሓ ስለ ዝረአ ክልተ ኣሕዋት እውን ኣብ ፖለቲካ ብኸምኡ እዮም ዝፈላለዩ። ኣሕዋት ብደም ከለዉ በቲ ናቶም ረብሓታት ፖለቲካዊ ፍልልያት ከምፅኡ ይኽእሉ እዮም። ሕጂ ኣብቲ ጉዳይና እቲ ደንበ ተቃውሞ ተመቃቂሉ ኣሎ። እዚኣ ኣስሚርላላ ኢና ዓንተወይ። ስለምንታይ ተመቃቂሉ? እቲ ምክንያታት እውን ኣቅሪበየ። ምክንያቱ እቲ ደጋፍን እቲ ዘይድግፍን ንወያነ ማለት እዩ። ሓደ ምስ ወያነ ጠጠው ዝብል ኣሎ፣ ምስ ኣብይ ጠጠው ዝብል እኳ ካብቶም ተቃወምቲ ሓይልታት የለን። ግን ኣየገድሰናን እዩ፣ ክልቲኦም ናይ ረብሓና ኣይኮኑን ዝብሉ ኣለዉ ማለት እዩ። ስለምንታይ እዮም ከምኡ ዝብሉ? ኣነ ዓንተወይ እቲ ምክንያታት ኣቅሪበ። እንታይ ክንገብር ዝግባኣና ንሕና ሕጂ ነዚ ኣብ ሓደ ክነቀራርቦም? እቲ ምፍንታት ይረአ ኣሎ፣ ሰባት ይፀራረፉ ኣለዉ፣ ክሳብ ኣብ ምምቃላት እውን ደረጃ በፂሑ ፅልዋ ኣብቲ ሕብረተሰብ እውን የሕድር ኣሎ። ኣዕሩኽ ዝነበሩ ብከምዚ ነገራት ተፈላልዮም ኣብ ሕርቃን ይበፅሑ። ብዙሕ እዩ ዝረአ ማለት ኣብቲ ናይ ንሱ ከዓ እቲ ፖለቲካ ናይ ኤርትራ ካብኡ ንላዕሊ ፖለቲካ የብልናን ንሕና። ንሱ እቲ ንሪኦ ዘለና ፖለቲካ እዩ። ኣብኡ ተመርኩስና ከነዕልል፣ ኣብኡ ተመርኩስና ክንዛረብ ክንግምግም ከዓ I think ሕማቅ ኣይኮነን ዝብል ርእይቶ እዩ ዘለኒ። እንታይ ክንገብር ኣለና ትብል ሕቶ ግን ክነቀራርቦ፣ እዚ ኩሉ ርእይቶታት ክነቀራርቦ፣ ሓደ ቀዳምነታትና ንስራዕ። ቀዳመይቲ ንሕና ቀዳምነታትና ንስራዕ። እንታይ እቲ ቀዳምነትና? ቀዳምነታትና ከም ህዝቢ ንዓና ኩሉ ኣብሪሱ ዘሎ ሓደ ስርዓት ኣሎ ኣብ ኤርትራ፣ ህግደፍ ዝበሃል። ንዕኡ ከመይ ጌርና ንኣልዮ? እዚኣ ቀዳመይቲ ናትና ምርጫ ትኸውን ማለት እዩ። ካልኣይ ምስ ዝኾነ ይኹን ካልእ ሓይሊ፣ ናይ ጎረቤት ዶ ናይ ካልእ ክኸውን ይኽእል፣ ኣብ ሃገራዊ ረብሓና ጥቕሚ ዘለዎ ጥራሕ እንተ ደኣ ኮይኑ ምስኡ ዝምድና ክንገብር ሽግር የብሉን። ብምንታይ ክንሪኦ የብልናን፣ ብፀቢብ ፀቢብ፣ ኣነ ውድበይ ኣብ ክስቶ ስለ ዘሎ፣ ኣነ ውድበይ ነዚኦም ስለ ዝድግፍ፣ ኣነ ውድበይ ናይዚኦም ፖለቲካዊ ፕሮግራም ዝመስል ስለ ዘለዎ ክድግፎም ኣለኒ ኢልና ከምኡ ካብኡ ዝብገስ ዓይነት ኣሰራርሓ ክንሰርሕ ኮይና እዚ ክፈልየና እዩ። ስለዚ እንታይ እየ ዝብል፣ ሃገራዊ ረብሓ ንርአ፣ ካብ ውድባዊ ረብሓታት፣ ካብ ናይ ጉጅላዊ ረብሓታት፣ ካብ ናይ ዓሌታዊ ረብሓታት፣ ካብ ናይ ሃይማኖት ረብሓታት ካብኡ ንውፃእ፣ ብሃገር ንሕሰብ። ኣብ ከምኡ እንተበፂሕና ሽግራትና ክፍታሕ እዩ። ሕጂ እቲ ዝረአ ዘሎ ፀገማት ግን ሰባት ብፀቢብ ረብሓታት ነገራት እንዳገምገሙ፣ ሓደ ብናቱ ፖለቲካዊ ውድብ ይርእዮ፣ ሓደ ብናቱ ሃይማኖት ይርእዮ፣ ሓደ ኣስላማይ እንተኮይኑ ንሕና ምስ ሱዳን ይሕሸና፣ ክስታናይ እንተኮይኑ ከዓ ንሕና እዚኦም ተጋሩ ኣትሊስት ክርስትያን እዮም ኣሎ እቲ ስምዒታት። ካብኡ ንውፃእ እየ ዝብል ዘለኹ ኣነ። ንውፃእ ካብኡ፣ ከም ኤርትራውያን ንሕሰብ። ሃገራዊ ረብሓና ምስ እቲ ዘለና ዝምድና ምስ ህዝቢ ትግራይ ድዩ ምስ ህዝቢ ኢትዮጵያ ብሃገራዊ ረብሓ መልክዕ ንርኣዮ። ብካልእ ታሕቲ ወሪድና ብታሕቲ ኣይንርኣዮ። ብቋንቋ ብሃይማኖት፣ ከምኡ ምስ ሱዳን ብቋንቋ ብሃይማኖት ብጉርብትና ብከምኡ ኣይንርኣዮ። ሃገራዊ ረብሓ ኣብ ደንከል ዘሎ ኤርትራዊ ካብቲ ዝምድና ምስ ሱዳን ንገብሮ ተረባሒ ክኸውን ክኽእል ኣለዎ። ከምኡ እውን ኣብ ቅሮራ ዘሎ ምስ ኢትዮጵያ ንገብሮ ዝምድና ተረባሒ ክኸውን ኣለዎ። ብከምኡ መልክዕ እንተ ደኣ ክንሪኦ ኮይንና ሃገር ክንፈጥር ንኽእል፣ ሓደ ስምዒት ክንፈጥር ንኽእል። ካብኡ ሕጂ እቲ ዝረአ ዘሎ እሞ እዚ ሕጂ ንሕና ኣብ ናይ ኤርትራ ዘለና ቁኑዕ ፖለቲካ ኣይኮነን ዝስራሕ ዘሎ ሕጂ፣ ፀቢብ፣ ናይ ብሓቂ ፀቢብ። ስለዚ ካብኡ ንውፃእ። ካብኡ እንተወፂእና ጥራሕ እዩ እቲ ክሓልፈልና ዝኽእል። ናይ ፖለቲካ ውድባትን ፖለቲካዊ ሰልፍታትን ክገብርዎ ዝግባእ ከዓ ሓደ ነገር ኣሎ። ሕጂ ንሕና ብፖለቲካዊ ፕሮግራማት ፅባሕ ኤርትራ እንታይ ክትመስል ኣለዋ፣ ስለምንታይ ኢና ብከምኡታት ንፍለ ዘለና? ነወንዝፎ። ኩሉ ፖለቲካዊ ፕሮግራምካ እንተ ደኣ ወንዚፍካ እሞ ቀዳምነት ስርዓት ናይ ምእላይ እንተ ደኣ ቀዳምነት ንዓኣ እንተ ደኣ ኣብቲ ሊስት ቀዳመይቲ ጌርካያ፣ ካልኣይ ከዓ ኩሉ ዝምድናታት ንገብሮ ኣብ ሃገራዊ ረብሓ ዝተመርኮሰ ክኸውን ኣለዎ ዝብል፣ እዘን ክልተ እምነት እንተ ደኣ ሒዝና ክንዕወት ንኽእል ኢና ዝብል እምነት እዩ ዘለኒ። ስለዚ ፖለቲካዊ ውድባት ምሕፅንታይ ንፖለቲካዊ ውድባት ፖለቲካዊ መደባትኩም ፀገም ዘለዎ ኣይኮነን። ፅባሕ ንህዝቢ ኤርትራ ምስ በፃሕና ኣብኡ ክንሸጦ ግዜ ኣለዎ። ኣብኡ ክሽየጥ ይከኣል እዩ። ሓዝዎ ፀገም ዘለዎ ኣይኮነን። ከምኡ እውን ፖለቲካዊ ሰልፍታት፣ ከምኡ እውን ሲቪካዊ ማሕበራት፣ እቲ ህዝቢ ብሓፈሽኡ እውን ካብቲ ናይ ፀቢብነት ንውፃእ፣ ብሃገር ንሕሰብ፣ ናይ ኩላትና ረብሓ ንሕሰብ፣ ብቋንቋ፣ ብሃይማኖት፣ ብኣውራጃ ኣይንርአዮ። እታ ኤርትራ ትብል ዘላ ሓደ ወዲ ሰምሃር ኣብ ሰራየ ዝተሰውአ ኣሎ፣ ሓደ ወዲ ሰራየ ኣብ ዓሰብ ዝተሰውአ ኣሎ። እዚ ኩሉ መሬት ኤርትራ ንኩሉ ኤርትራዊ ይምልከቶ እዩ። ስለዚ ብከምኡ መልክዕ እንተ ደኣ ርኢናዮ ጥራሕ ኢና ክንዕወት ንኽእል። ንውፃእ፣ ካብቲ ፀቢብነት ንውፃእ። ረብሓ ናይ ሃገር ቀዳማይ ንስርዓዮ። ረብሓ ናይ ህዝቢ ቀዳምነት ንሃቦ። ንሕና ኩሉ ግዜ ንዓና ሽግር ተምፃና ዘላ እንታይ እያ? ምስ ዝጣዕመካ ኣይትኺድ። እቲ ሓወ ኤርትራዊ ኸ ጥዒምዎ ኣሎ ድዩ ይበል። ንዓይ ንሳላሕ እንተጥዒምኒ ኣነ ሱቕ ኢለ እንተ ደኣ ዝኸይድ ኮይነ፣ ዋ ንዘርኡ ኸ እንተ ዘይዝክሮ ኮይነ ጥዒምኒ እንከሎ ኣብ ፀገመይ ንሱ እውን ኣይዝክረንን እዩ። ሂውማን ኔቸር እዩ። ከምኡ እዩ ዝረአ ዘሎ ክሳብ ሕጂ ኣብ ኤርትራ። ንውፃእ ካብኡ። ኣልትሩይዝም ዝበሃል ኣሎ። ንወዲ ሃገርካ ምሕታት በየን ኣሎ፣ መሰሉ ወሲዱ ዶ፣ ንሓደ ዝተረግፀ ሕብረተሰብ እንተሊካ ንዕኡ ትቃለሰሉ፣ ጠጠው ትብለሉ ሃገር ክንፈጥር ንኽእል ድሕሪኡ። ኣብኡ ግን ፀገማት ከም ዘለና እዩ ዝረአ ዘሎ ማለት እዩ። ከም ሰላሕ ብኸምኡ ክርእዮ ይደሊ። ሶሪ ኣንዊሓልኩም። የቐንየለይ መምህር። ኣይንዋሕካልናን፣ ተሰኪፈ ኣለኹ ናብ ስራሕ ክትምለስ ስለ ዝኾንካ፣ ክንዛዝሞ ኢና እምበር ሰፊሕ እዩ። ኣብ ዝመፅእ እንደገና ከምቲ ዓንተወይ ዝበልካ ተመሊስና፣ ማሕሙድ እውን ዘልዓሎም ከበድቲ ነጥብታት ኣለዉ። ንሱ ከዓ ንተግባራውነት ዝምልከቱ እዮም። ስለ ዝኾነ ሕጂ ግን እቲ ዘሰክፍ ዘብለኒ እንታይ እዩ፣ ኣምሓራ ክምስሉ እንከለዉ እንታይ ይብሉ ሲ፣ ከአጋም የተጠጋ ቁልቋል ዘወትር ሲያለቅስ ይኖራል ይብሉ። እንታይ ማለት እዩ? ምስ ዓጋም ዝተፀግዐ ቆልቋል ሲ ዘለኣለም እናበኸየ ይነብር። ሕጂ ንሕና ውግእና ፖለቲካዊ ውግእ ምስ ኢትዮጵያ፣ ወታደራዊ ናይ 30 ዓመት ውግእ ምስ ኢትዮጵያ፣ እንደገና ናይ 3 ዓመት ውግእ ብሰንኪ ባድመ ምስ ኢትዮጵያ። ሕጂ ኸዓ እዚ ናይ ትግራይ ተኸሲቱ ዘሎ ውግእ ጥራሕ ዘይኮነ ናይ ኢሳያስ ውግእ ስለ ዘሰክፈና ዘሎ እዩ። ምስቲ እሾኽ ተፀጊዕና ገና ካብኡ ዝረቐቐ ኮይኑ ስለ ዘይሰምዖ ዘሎ እቲ ህዝቢ እቲ ዘሰክፎ። ኣብ መወዳእትኡ ግን ከምቲ ዝበልካዮ ኣብ ስክፍታ ጥራሕ ምንባር ኣየስርሐካን እዩ። ካብቲ ስክፍታ ክትወፅእ ክትገብሮም ዝግብኡኻ ነገራት ግን ዘርዚርካ ሰለስተ ኣርባዕተ ነጥብታት ኣቐሚጥካ ኣለኻ። ኣብ ምንታይ ክንርኢ ኣለና? እቲ ሃገራዊ ጉዳይና እንታይ እዩ ዝብሉ እሞ ኣብ ዝመፅእ ኣስፊሕና ብዛዕባ እዚ ክንዘራረብ ተስፋ ገብር። ብዛዕባ እዚ ኣብ መወዳእትኡ እዞም ኣሕዋትናን ኤልሳ ከይዳ እያ ምስለኒ፣ ቅድሚ ምዝዛምና ትብልዎ ነገር እንተዘየልዩ ንሰላሕ ኣብ መጨረሻ ክትሕልፎ ትደሊ መልእኽቲ፣ ሓደ ነዚ እዚ ዘጓንፆ ዘሎ ህዝቢ ኤርትራ ኩሉ ሳዕ ዓቢ እሾኽ ዓጋም ኮይንዎ ዘሎ ክተሕልፎ ትደሊ መልእኽቲ፣ ካልኣይ ነቲ ናይ ተቃውሞ ኣብ ዲያስፖራ ክትሕልፎ ትደሊ መልእኽቲ ጌርና ክንዛዝሞ ኢና። ኦኬ፣ ቴንክ ዩ። በዓል ዓምር ዝኾነ ርእይቶ እንተዘይብሎም ማለት እዩ፣ ንዖም ዕድል ክትቦም ፀገም የለን። ኣነ ክፅበኦም ይኽእል እየ፣ ዝኾነ ዕድል ክትቦም ተደሊኻ። ኣነ ደሓን ወዳእዮ፣ ደሓን ዛዝሞ፣ ግዜ ሓፂር ስለ ዘሎ ክትከይድ ስለ ዝኾነ። انت ناس تعبان لكن وش من قبأك طاقة اللي تكا. شكرا، شكرا. انت كمان تعبان ليك يا محمود. ኦኬ። ኦኬ። ኣነ ኩሉ ግዜ ዝብላ ሓንቲ ነገር ኣላ ንህዝቢ ኤርትራ ማለት እዩ። ተቃዋማይ ይኹን ዋላ እቶም ደገፍቲ እውን ተመፂኦምና፣ ሓደ እወ ጉዳዮም እንድዩ። እወ፣ ሕጂ እውን ገለ እንተኢሉ ክመፁና እዮም እኳ። ማለት እቲኣ ናይ ኣይከሰርናን እኳ ብዙሕ ኣምፂኣትልና እያ። ሕጂ እውን ገለ ይብል ይኸውን። ካብኦም ሓደ ጭላፍ ክመፁና እዮም፣ ሃገራውያን ማለት እዩ። ስለዚ እንታይ እዩ፣ ሓደ እቲ ነገር ነቲ ስርዓት ህዝቢ ኤርትራ ንዕኡ እዚ ስርዓት እዚ ከምዚ ይመስል ክብሎ እውን ኣይደፍርን እየ። ምክንያቱ ዋጋ ኣኽፊልዎ እዩ። ካብ ዝፍጠር እዚ ስርዓት እዚ ህዝቢ ኤርትራ ዋጋ እንዳኸፈለ ስለ ዝመፅእ ዘሎ፣ እዚ ስርዓት እዚ ከምዚ እዩ ንዓኻ ክብሎ ኣይደፍርን እየ። ኣፀቢቑ እዩ ዝፈልጦ። ደቁ ስርዓት ናቱ ኣርካናት ናይ ገድሊ ኣብ ጎዳጉዲ ኣሲሩ ዘሳቂ ዘሎ ስርዓት፣ ካብ ኩናት ናብ ኩናት ደቁ ክሳብ ሕጂ ዝጠብስ ዘሎ ስርዓት እዩ። ስለዚ ንህዝቢ ኤርትራ ካብዚ ንላዕሊ ፀላኢ የብልካን። ህዝቢ ኤርትራ ፀሓይካ ትበርቕ፣ እዚ ህግደፍ ዝብልዎ ካብ ተባሕጒጉ ካብ ኤርትራ ምስ ዝወፅእ ጥራሕ እዩ። ናቱ ኣተሓሳስብኡ፣ ናቱ እቲኦም ንዕኡ ኣሳሰይቲ ካብ ኤርትራ ብመሰረቱ ምስ ወፁ ጥራሕ እዩ። ሕጂ እዚኣ ከም ቀዳመይቲ ክቐምጣ ይደሊ። ካሊእ ንደንበ ተቃውሞ እቲ ከምቲ ዓንተወይ ዝበልክዎ፣ ንሕናሲ ኣብ እንታይ ንበኣስ ኣለና መስለካ? ዒላ ከይረኸብካሲ፣ ከይፈሓርካሲ እንታይ ዝግበር ኣሎ? ዔለ እንተይትሓፍር ሰሙ ይወደ ዝበሃል ኣሎ ብትግሬ ማለት እዩ። ሕጂ ከምኡ እዩ ዝመስለኒ ዘሎ። ኣነ ናይ ብሓቂ እየ። እቲ ዝፈልየና ዘሎ ሲ ፅባሕ ንግሆ ኣብ ዝኸልከለክ፣ ሶሪ፣ ዝኸልከለክ ነገር ኣሎ ኤልሳ፣ ብፀጋም ክወገን። ሕጂ እንታይ እዩ ንዓና ዘበኣሰና? ይኣቱ ኣለኹ ብኮምፒውተር እሞኒ ኣእትወኒ ኢኻ። ኦኬ፣ ቀፅል። ሶሪ ሳላሕ። ንዓና ዘበኣሰና ዘሎ ሲ ከምኡ ኮይኑ እዩ ዝስምዓኒ ዘሎ መምህር። እንታይ እዩ እዚኦም ኣቦታትና ኣያታትና ፖለቲካ ሲ ካብኦም ንላዕሊ ፈሊጥና ኣይኮናን። እቲ ቁሩብ ክስታይ ንዛረቦ ዘለና ንሳቶም ካባና ንላዕሊ ዝፈልጡ፣ ንሳቶም ረብሓ ናይ ህዝቢ ኤርትራ ዝፈልጡ እዮም። ኣጋጣሚ ኮይኑ ግን እቲ ሰውራዊ ኣተሓሳስባ ክሳብ ሕጂ ኣሎ። ሰውራዊ ኣተሓሳስባ እንታይ ማለት እዩ? ካልእ ርእይቶ ዘለዎ፣ ካልእ ሓይሊ። ሶሪ፣ ኣነ እየ ከጥፋእ እየ። ፅቡቅ ኣለኻ ሕጂ ግን ድምፂ ገብር ኣሎ። ኦኬ፣ ኦኬ። ወፂኺ ኣለኺ። ወፂኺ እንደገና። እዋ ሕጂ እንታይ እዩ መምህር፣ ሓፀር ኣቢለ ናይ ፅባሕ ንፅባሕ ፅቡቅ ኣለኺ። ናይ ፅባሕ ንፅባሕ ንግደፎ። ፅቡቅ። እዚ ስርዓት እዚ ፅባሕ ዘብል ኣይኮነን። ንሱ ቀዳማይ ተገቲሩ ኣሎ። እቲ ድሕሪኡ ዘሎ፣ እቲ ንሕና ንበኣሰሉ ዘለና፣ ንሱ ድሕሪኡ ገይርዎ ዘሎ፣ እታ ሃገር፣ እቲ ህዝቢ ንሱ ሒዝዎ ዘሎ እዩ። ንዕኡ እሞ ሓራ ነውፃዮ። ደሓር ከዓ ፈደራላዊት ኤርትራ ዲና ክንምስርት፣ ምእክልቲ ኤርትራ ዲና ክንምስርት፣ ኣውራጃዊት ኤርትራ ዲና ክንምስርት፣ ንህዝቢ ይግደፍ። ንሕና ኣብዚ ወሰንቲ ይኮናን፣ ኣብኡ ኣብ ጓል መገዲ ኣይንውዓል። እዚ እንተ ደኣ ዘየፈላልየና ኮይኑ፣ እሞ ኣብቲ ስርዓት እንተ ደኣ ንሰማማዕ፣ እዚ ስርዓት እዚ ክኸይድ ኣለዎ፣ ክእሎ ኣለዎ እንተ ደኣ ንብል ኮይና ሲ፣ እንታይ እቲ ብሓንሳብ ኮፍ ዘየብለና? እንታይ ዘየሰማምዓና? ስለምንታይ ኢና ሰፊሕ ሃገራዊ ግንባር ክንምስርት ዘይከኣልና ክሳብ ሕጂ? ዋይ? ናይ ቃል ዓለም ሕጂ እንታይ እዩ? ንቃል ዓለም ዘረባ ሓደ ባህሊ ኣሎ ኣባና ዘሎ ክተርፍ ዘለዎ። ንቃል ዓለም ዘረባ ሓደ በቃ እሞ ሓድነት ክንገብር ኣለና፣ ከምዚ ክንገብር ኣለና ብለካ። ኣብ ኣኼባ ምስ መጻእኻ እሞ ወረቐት ሒዝካ ምስ መጻእኻ ግን ኣንጻሩ ይዛረብ። ንውፃእ ካብዚ። ሕጂ እዋን ናይ ኣየናይ ውድብ እዩ፣ ኣየናይ ፖለቲካዊ ፕሮግራም ኣለዎ፣ መን እዩ መራሒኡ፣ ካብ ኣየናይ ዓዲ እዋን ኣይኮነን። እዋንና ስርዓት ምእላይ እዩ። ስለዚ ሓድነት ናይ ህዝቢ ኤርትራ ኩሉ ግዜ ኣነ ዝብላ ንሳ እያ። ሓድነት ናይ ህዝቢ ኤርትራ ጩራ ተርእየሉ ግዜ ስርዓት ህግደፍ ሽዓ እዩ ዝኸይድ። ብሓድነትና ናጽነትና ኣረጋጊጽና፣ ብሓድነትና ሰውራዊ ቃልስና ኣዕዊትና፣ ሕጂ እውን ብሓድነትና እቲ ሓርነት ክነረጋግጻ ንኽእል ሓድነት እያ። ካልእ ወላ ሓደ ኣማራጺ የለን። ሎሚ ካልኦት ህዝቢ ክንኸውን ኣይንኽእልን ኢና። ዝተፈላለየ ቋንቋታት፣ ዝተፈላለየ ባህልታት፣ ዝተፈላለየ ኣውራጃታት ዘለና ህዝቢ ከምኡ ተፈጢርና ንቀበሎ። ነዚ ከም ጸጋ እንተ ተቐቢልናዮ ጌም ኦቨር ናይ ኢሳያስ ጌም ኦቨር ኣይኮነን፣ ጌም ኦቨር ናይ ህዝቢ ኤርትራ ሽዕኡ ጭርኡ ናይ ናጽነት ይርእየሉ ማለት እዩ። ስለዚ ኩላትና ኩላትና ብልቢ ነፍሲ ወከፍና ነፍስና ንሕተት፣ ብውሽጢ እንታይ ንሓስብ ኣለና? ኣብቲ ኮፍ ኢልና እንከለና ምስ ስድራና ነዕልሎ፣ ምስቶም ዝቐርቡ ኣዕሩኽትና ነዕልሎ፣ ኣብ ቃልዕ ወፂና ንብሎ ዲና? ክሳብ ኣብኣ ንወፅእ፣ ክሳብ ከምኡ ንብል፣ ኣብ እንታይ ደረጃ ክንበፅሕ ኣለና ይብል ኣነ። እቲ ናትና ተኣማምነት ክንፈጥር እንተ ደኣ ኮይንና፣ ኣብቲ ውሻጡ ንዛረቦን ኣብ ቃልዕ ንዛረቦን ሓደ ክኸውን ክኽእል ኣለዎ። እንታይ ማለት እዩ? ትራስትወርድነስ ማለት እዩ። ሰብ ብእምነት ንስኻ እቲ ልብኻ ትብሎን እቲ ብኣፍካ ዝወፅእ ዘሎን ሓደ ማለት እዩ። ሽዑ እታ ምትእምማን ክትመፅእ እያ። ካብ ናይ ቃል ዓለም ወፂና ዝኾነ ስክፍታ እንተሃልዩ ኣብ ጣውላ ኣብ ጠረጴዛ ኮፍ ኢልካ ዘይፍታሕ ነገር የለን። ኣብኡ ኮፍ ኢልካ ዘይፍታሕ ነገር የለን። ነገራትና እውን ኣብኡ እዩ ዝፍታሕ። ስለዚ ይቐንየለይ፣ ክብረት ይሃበለይ። ኣብ ቅድሚ እዚኦም ኣሕዋተይ ከምዚ ገይረ ክምድር ናይ ብሓቂ ስክፍታ እዩ ዝስምዓኒ። ከምኡ መማህርተይ እዮም፣ ኣብዚ መምህራነይ እዮም። ካብኦም ክሰምዕ እዩ ዝግብኣኒ። ግን ደሓን ሓንሳብ ሓንሳብ ኣብ ዘይስራሕካ ምእታው እውን ፅቡቕ እዩ። ይቐንየለይ። Thank you very much. የቐንየልና ናሕና ሰላሕ። ብስም ንጋባእ ንኣባላቱን ከመስግነካ ዝደሊ፣ ተምሃራይካ እንተ ደኣ ካባኻ ዝበለጸ ኮይኑ ከምኡ ክኸውን ኢልካ ስለ ትምህሮ ኩርዓት ይስምዓካ ማለት እዩ። ኣፍርየ ትብል። ሓደ ሓኪም ኣብዚ ከስሕቐኩም መንእሰይ መንእሰይ ሕጂ እዚ ምርመራ ግበር እዚ ምርመራ ግበር እናበለ ወረቐት ጥራሕ ይስሕጥ፣ ኣነ ከዓ ይገብር። ኣብ መጨረሻ ስማዕ እንዶ ኢሉኒ፣ እንድሕር ዝበልኩኻ ዘይትገብር ኮይንካስ ከመይ ገይረ ክሕግዘካ ትደልየኒ ኢሉኒ። እዛ ኣነ ኢለዮ፣ "You think it's easy to get orders from your children?" ኢለዮ ማለት እዩ። ካብ ደቅኻ ትእዛዝ ክትቅበል ቀሊል ድዩ መሲሉካ ኢለ። ክንዲ ጸሪፍካኒ ዝብል ተለልዩ ብሰሓቕ ብሰሓቕ ተለልዩ ተለልዩ። እሞ እቲ ውላድካ ብዛዕባኻ ካባኻ ንላዕሊ ዝፈልጥ እንተኾነ ኸ ኢሉኒ። ሕጂ ናብዚ ናትካ ክመጽእ ኢለ ስለ ዝኾነስ መጽየካ ኣለኹ እንደገና ኢለ። ስለዚ ኣብኡ በጺሕኩም ከተሕምቑ ኢና ንደልየኩም ዘለና። ቀደም እውን ክንቃለስ ክንከይድ ኩሉ እቲ ተጋዳላይ ብዘይካቶም ኣብ ዝብፂሖምና ዘለዉ ቁንጮ ምእንቲ እቲ መፃኢ ወለዶ ክሓልፈሉ ኢሉ እዩ መስዋእትነት ክኸፍል ተበጊሱ ከፊሉ ከዓ ብዘይካ እቲ ካብ ብሱል ጥረ ተሪፉ ዘሎ። ስለዝኾነ ኣጆኻ ይሰከፍካ። ኩሎም ቶም ኣያታትካ ኣብ ከባቢኻ ዘለዉ ኣብ እሸኻ ኣብ ከባቢኻ ዘላ ኩርዓት እዩ ዝስምዓና እምበር እንተዘይከውን ከዓ ኣይምፀዋዕናካን። ሕጂ እውን ካሊእ መፅናዕቲ ጌርካ ክትመፅእ ክንፅበየካ ኢና። ናይ ሎሚ ፕሮግራምና ኣብዚ ይፍፀም። ክብርን ዝኽርን ንሰማእታትና። ኣብ ዝመፅእ ክሳዕ ንራኸብ ደሓን ቀንዩ። ደሓን ሕደሩ ኩልኻትኩም።